ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 9459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክንን ተኸታተልትና፣ ኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ርሑስ ቅንያት በዓል ፋሲካ ይግበረልና ይግበረልኩም ንኩልኹም። ሄላ ሓፍተይ። ኣሜን። ምቁት ሰላምታና ካብ ህድሞና ነባሪት ንመላእ ተኸታተልትና ኣብ ውሽጥና ወፃእን ትርከቡ፣ እንኳዕ ናብ ብርሃነ ትንሳኤ ብሰላም ኣብፅሓና። ኣሜን። ከምኡ እውን ርሑስ ቅንያት በዓል ዳግማይ ትንሳኤ እንዳበልና፣ ህድሞና ነባሪት ከምቲ ዝፍለጥ ኣውደ ዓመትኩም ንምድማቕ ዝተፈላለየ መደባት ሰሪዕና ምሳኹም ኢና ቀኒና እሞ፣ ጽቡቕ መደባት ምድላው ናባና ምክትታል ድማ ናባኹም እዩ። ኣርሒ ወይ። ሄላ ሓፍተይ፣ መቸም ኣውደ ዓመት ኮይኑ እዚ ኩሉ ቁርሲ ቡን ሒዝካ እንድሕር ትኸይድ ኣለኻ ወይ ድማ ኣብ ገዛኻ ቁርሲ ቡን ሒዝካ ክትኣቱ ከለኻስ ወግዒ እንታይ ንምባልሲ ምሕባር ኣየድልየን ነገር መስለኒ። እዩ። ሎማዓንቲ ካብተን ኣዚና ንንየተለን ዓበይቲ ስነ ጥበባውያን ናይ ሃገርና ኣብ ዝተፈላለየ ተኸታታሊ ፊልም ናይ ኤሪ ቲቪ፣ ካብተን ኣለዋና ኢልና ንኾርዓለን ስነ ጥበበኛ ኢና ክንዕልል። ስነ ጥበበኛ መን እያ ግን ኳሕኳሕ ምስ ኣበልና ብሓንሳብ ኮይንና ኢና ኩላትና ክንሪኣ። ጽቡቕ። ስለዚ ብዛዕባ ወግዒ ቡን ዝገልጽ፣ ብዛዕባ ሓፈሻዊ ዝሓለፈቶ ናይ ስነ ጥበብ ህይወትን ቀንዲ ኸኣ እቲ ዛዕባ ናይ ሎማዓንቲ ሒዝናዮ ዘለና ወግዒ ቡን። ወግዒ ቡን እዩ። ስለዚ ኣብ ኩሉ ነናቱ ወግዕታት ከነካይድ ቀኒና። ሕጂ ኸኣ ወግዒ ቡን ከነካይድ ኢና ምስ ቲቲ። ስለዚ ንኺድ። እዋይ ነጊረዮ። ቲቲ መን እያ ግን ኣይነገርኩምን። ኣይነገርካዮምን መን እያ ቲቲ ክብሉ። ኣይነገርኩምን። ቲቲ መን እያ? እንዴ። ምስጢር ኣምሊቕካ ነርካ ቲቲ ኢልካ። እዋይ ቲቲ መን እያ ግን እንዴ። መርሓባ፣ መርሓባ ቲቲ፣ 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 ከመይ ቀኒኺ? ርሑስ ኣውደ ዓመት። ኣሜን፣ ኣሜን፣ ኣሕቢሩ። ከመይ ኣሎ ኣውደ ዓመት? ከመይ ኣሎ? ሄሎ ሽኮር፣ እንኳዕ ደሓን መጻኹም። እንኳዕ ደሓን ጸናሕኪ። ከመይ ቀኒኺ? ጽቡቕ። ሓብተይ፣ ኣውደ ዓመት ከመይ ኣሎ? ጽቡቕ፣ ጽቡቕ። ርሑስ በዓል ምስ መላእ ስድራ ቤትኪ። ኣሜን፣ ኣሕቢሩ። ቲቲ ከመይ? ደሓን ዲኹም? ናፊቕናኪ። ብጣዕሚ። ናፊቕናኪ፣ ካብ ስነ ጥበብ ናፊቕናኪ። ኣሽ ቲቲ። ኮፍ በሉ። ህረ፣ ህረ፣ ህረ። ዋይ፣ ኩሉ ኸኣ ተዳልዩ ጸኒሑ። ኣይ፣ ኣወይ። ቲተይ፣ በሊ ርሑስ ኣውደ ዓመት። ኣሜን፣ ኣሕቢሩ። ወግዒ ቡን እያ ክትህልወና ሎማዓንቲ። ጥዕምቲ ቡን ክንሰቲ ኢልና ሰለስተ መዓልቲ ይሰተናን ቀኒና። ንሕና ተዓጢቓ እያ ዘላ ትሪኣ ኣለኻ። ኣይ፣ ቲተይ። ኮፍ በሉ፣ በሉ። ህረ፣ ህረ፣ ህረ። ኤለ፣ ኮፍ በሉ፣ ኮፍ በሉ። ዋይ፣ ዕፉን ገለን ሒዝኩም ኩላ እንዲ ከዳሊኸ፣ ኣይ፣ ቲተ ሓፍተይ። ሰታን ከባቢኣን ኩላ በቃ ቡን ቡን ሸቲታ። ቲተይ፣ የቐንየልና፣ ንበሪ። ሓራይ፣ ክብረት ሃበልና፣ ቲተ ሓፍተይ። የቐንየልና። ገንዘብኩም። ታዲያ ክንመጽእ ኢና ምስ በልኩምና፣ ሰትና ነስኒስና፣ ቡና ቀሪብና። ኣሽ፣ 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 ንህልክ እንዶ፣ ካብ ኣውደ ዓመት ናብ ኣውደ ዓመት እዩ ዘሎ። በቃ፣ ጾም ሓሊፉ ብዙሕ ወግዕታት የቐኒና፣ ናይ ጾም ክካየድ ዝቐነየ ንጥፈታት። እዋ። ሕጂ ኸኣ ስዕረት ኮይኑ ኸኣ ወግዒ ናይ ቡን መቸም ኣብ ኩሉ እንዲ፣ ኣብ ጾምን ኣብ ስዕረት እንዲ፣ ንወግዒ ቡን ክንዕለልና ኢና። ምስቲ ጥበብ ናትኪ ስራሕ ናይ ዝሓለፈ ዝሓለፈን፣ ኣብ ርእሲኡ ኸኣ ብዛዕባ እቲ ኣገባባት ናይ ቡን ብዙሕ ነገራት ዕላል ክህልወና እዩ። ደጊምና ደጋጊምና ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክንን ተኸታተልትና፣ ርሑስ ቅንያት በዓል ፋሲካን ዳግማይ ትንሳኤን እናበልና፣ ንሎሚ ካብተን ንንየተለን ባህራት ስነ ጥበባውያን ናይ ሃገርና ኣብ ዝተፈላለዩ ተኸታታሊ ፊልም ናይ ኤሪ ቲቪ ብኣዝዩ ብሉጽ ዝኾነ ስርሓታ ኣብ ልቢ ተዓዘብቲ ክሳብ ኣብዚ እዋን እዚ ኣብ ልዑል ናይ ምዝካር ኣብ ኩሉ ስእሊ ናይ ኣእምሮን ዘላ ቲቲ ኢና ክንዕልል። ቲተይ የቐንየልና፣ ቴንክ ዩ፣ ክብረት ሃበልና። ኣለም በረ የቐንየለይ፣ ከምዚ ጌርኩም ዘኪርኩም ኣኽቢርኩም ምምጻእኩም። ሄሌ፣ ንሕና ቴንክ ዩ። ኢና ነመስግነኪ። ኣብዚ ናይ ኣውደ ዓመት ግዜ ምስ ስድራ ቤትኪ፣ ምስቲ ጻዕቂ ስራሕ ዘለኪ እውን ግዜኺ ሰዊእኪ ሓራይ ምጽኡ ፍቓደኛ እዩ ምባልኪ ብጣዕሚ ኢና ነመስግነኪ። ብሽምናን ብሽም ህድሞና ነባሪትን ብሽም ኩሎም ተኸታተልትናን ማለት እዩ። Thank you. Thank you. ኣብ መላእ ዓለም ንትርከቡ ፍቱዋት ተኸታተልቲ ህድሞና ነባሪት ደጊምና ደጋጊምና እንቋዕ ናብዚ ክቡር በዓል በዓለ ፋሲካ ኣብጽሓና፣ እንቋዕ ናብ ብርሃነ ትንሳኤ ኸኣ ብሰላም ኣብጽሓና። ከምዚ ትርእዩና ዘለኹም ምስታ ኣዚና ንፈትዋን ኣዚና ንናፍቓን ሓንቲ ካብተን ኣዝየን ዓበይቲ ስነ ጥበባውያን ሃገርና ኣዝዩ ተዘካሪ ዝኾነ ፊልምታት እውን ዝሰርሐትልና ንግስቲ ሃብተ ኣብ ቤታ ኢና መጺና ዘለና፣ ወግዒ ናይ ቡን ንኸነካይድ ማለት እዩ። ንግስቲ፣ ቅድሚ ናብ ናይ ወግዒ ናይ ቡን ምኻድና ንእሽተይ ብዛዕባ ነብስኺ፣ ንግስቲ ሃብተ መን እያ? ከተላሊና። ብፍላይ ከኣ ቲቲ ብዝብል ሳጓ እያ ርዒማ ደላ እሞ። ንግስቲ ዓብሊላታ እያ፣ ቲቲ እንዳተባሃልኪ ኢኺ ትጸውዒ ኣብዚ ግዜ እዚ። እወ። ጠፊኣ እያ ዳርጋ ንግስቲ። ደሓን ቅድም ማይ ክንስትየኩም ብደገ እንዲኹም መጺኦም። ኧረ፣ ኧረ፣ ቲቲ ሓፍተይ። እዚ ብጸሓይ ኮለል ክንብሎ ዝወዓልና እዩ ከኣ መስለኒ። ሙሉእ መዓልቲ መሲልና እኮ ትርእዮ ኣለኺ። ጸልሚቱ ኮለል ክንብል። ኮለል፣ ኮለል። ኣውደ ዓመት ገዛ ሓፍተይ። ኣውደ ዓመት ገዛ ኣሕሊፍካስ መሊስካ ናብቲ ትኸይድ፣ ናብቲ ትኸይድ፣ ከማይ፣ ምብጽጻሕ። ከማይ። ብጣዕሚ ኣውደ ዓመት ዘይቀልዓለም። ብጣዕሚ ኣይ ክንደይ ኣዝዩ ደስ ዝብለካ ምስቲ ፍቕሪ፣ ምስቲ ምትእኽኻብ። እወ፣ ናይ ብሓቂ። ሓፍተይ ኣዚና ኢና ንናፍቐኪ፣ ከምታ ሒሉ ዝበለታ፣ ቀዲምኪ ብዛዕባ ነብስኺ ክተላሊና እሞ ብድሕሪኡ ናብቲ ወግዒ ቡን ኢና ክንኣቱ ሎማዓንቲ። ምሳኺ እዩ ከኣ ዘለና ኩሉ እቲ ሓፈሻዊ ዕላላት። ሕራይ፣ መጀመርያ የቐንየለይ። የቐንየልና። ከምዚ ጌርኩም ኣኽቢርኩም ኣዘኻኺርኩምና። ንድሕሪቶ። ንድሕሪት ተመሊስና ኣዘኻኺርኩምና፣ ዘኪርኩም ምምጻእኹም ብጣዕሚ እየ ዘመስግነኩም። የቐንየልና። ግባእ ክንዲ ቲቲ ሓፍተይ። ንህድሞና ነባሪት ብጣዕሚ እየ ዘመስግን። የቐንየልና ቲቲ ሓፍተይ፣ ንሕና ኢና ነመስግነኪ። ምኽንያቱ፣ ትናፍቖም ስነ ጥበባውያን ናይ ሃገርካ ናብ ስክሪን ክመጹ ማዕረ ክንደይ ኢኻ ታርፍ። ኩስቶ ቢሎ፣ ዋይ ኩስቶስ፣ ኣታ ኩስቶ ዝዝክሮ ዶ ትብል እሞ፣ ከምኡ ክመጽእ ከሎ ሽዑ ብኸምዚ ዓይነት ኣጋጣሚ ጌርካ ብሓንሳብ ክትውዕል ከለኻ ንሕና ኢና ልዕሌኺ ኣዝዩ ደስ ኢልና ዘሎ ምስ ተኸታተልቲ ቲተይ። ርሑስ በዓል ምስ መላእ ስድራ ቤትክን ምስ ኩሎም ፈተውትኽን ቲተይ። ኣሜን፣ ኣሜን። ሕራይ እምበኣር፣ ኣነ ንግስቲ ሃብተ ይበሃል። ካብ ኣቦይ ሃብተ ኣርኣያ፣ ካብ ኣደይ ከኣ ልኡል ገብረስላሴ ተወሊደ። ኣብ ገጀረት ዓቢና። ገጀረት። ድሕሪኡ ኸኣ ቀጺልና ቀሓውታ ኸይድና። ድሕሪኡ ሓዳር ገይረ፣ ወሊደ፣ ክልተ ቆልዑት ኣለውኒ። ኣሰይ። ርሑስ በዓል፣ ርሑስ በዓል ምስ መላእ ኣስማቶም ስድራ ከኣ ቤትኪ፣ ናይ ደቅኺ። ኣስማቶም ናይ ደቅኺ። ኣረ፣ እቲ ሓደ ቅዱስ ይበሃል፣ እቲ ንእሽተይ ከኣ ናታን ይበሃል። ናታን። ክልተ ወዳት እዮም ዘለውኒ። ጽቡቕ፣ ጽቡቕ። በዚ ኣጋጣሚ ዝበል ናብ ዝኾነ ከይኣተና ከለና ቅድም ንመላእ ስድራ ቤትክን ንኹሎም መተዓቢትኽን መሳርሕትኺ ስነ ጥበባውያን ርሑስ በዓል ክትብልዮም። ሓራይ። ሓራይ፣ ሓራይ። መጀመርያ ንስድራይ፣ ንደደይ ልኡል፣ ንኣሕዋተይ ጊደይ፣ ሳባ፣ ሰናይት፣ ሳሮን፣ ፋኑስ፣ ፍጹም፣ ራህዋ፣ የሕዋተይ ንኹሎም ኣብ ውሽጥና ወጻእን ዘለዉ ሰላም እብሎም። በብዘለዎ ከኣ ርሑስ ኣውደ ዓመት፣ ንመላእ ህዝቢ ኤርትራ፣ ንመሳርሕትና፣ ንሓይልታት ምክልኻል ኤርትራ፣ ንኹሎም በዚ ኣጋጣሚ እዚ ከኣ ርሑስ ኣውደ ዓመት ይብሎም። ኣሜን። ንዓኻትኩም ከኣ። ኣሜን። ላዲቴ። ንሕና እውን ንዓኽን ንስድራ ቤትክን ንኹላቶም ኣብ ዝተፈላለየ ቦታታት ዘለዉ ደጊምና ርሑስ ኣውደ ዓመት ክንብለኪ ንፈቱ። Thank you። ኣነ ከኣ ንዓኹም። ጽቡቕ። ስለዚ፣ ከምቲ ኣብ መእተዊ ዝሓበርናዮ ናይ ሎማዓንቲ መደብና ከኣ መቐጸልታ ናይቲ ዝተፈላለየ መደባት ከነካይዶ ዝቐነና ኣብ ህድሞና ነባሪት ብዛዕባ ወግዒ ቡን እዩ ክህሉ ዕላልና። ስለዚ ምስ ቲታ ሓፍተይ ብዛዕባ ስነ ጥበባዊ ስርሓ ንድሕሪት ምልስ እንዳበልናን ብዛዕባ ወግዒ ቡን ከመይ ተስተማቕሮ ነይራ፣ እቲ ኣገባቡ ክንክተሎ ዝግባኣናን ብሓፈሻ፣ ንዕኡ ዘተኮረ ዕላል እዩ ክህልወና። ድሕሪ እዚ ሓጻር መሰጋገሪ ክንምለሰኩም ኢና። ምክትታልኩም ኣይፈለየና። ኣብ ቤትኩም ኮንኩም ድማ ንስኹም ከኣ ልክዕ ማዕረ ማዕሬና ጥዕምቲ ቡን ክትሰትዩ ብማዕረ ካብ ቀዳመይቲ ክሳብ መወዳእታ ብሓንሳእ ክንውዳእ ኣለና። እዛ መደብ ክሳብ ትውዳእ። ስለዚ ተዳለዉ፣ መዳለዊ ግዜ ክንህበኩም ኢና። ርሑስ በዓል ንመላእ ህዝቢ ኤርትራ። ከምዚ ኣቐድም ኣቢልና ዝነገርናኩም ሎማዓንቲ ምስ ክብርቲ ሓፍቲና ቲቲኖ ናይ ወግዒ ናይ ቡን ንምክያድ ኢና ተራኺብና ዘለና እሞ፣ ቲቴ፣ ተዳሊኺ ኢኺ ዘለኺ ኩሉ ሰትኽን ገለ መለን ተዓጣጢቕኪ ኢኺ ጸኒሕክና ዘለኺ። ወግዕና ኣለና ምስ በልኩም ድየ ከምዚኣ ገይረ፣ እዛ ትርእይዋ፣ እዛ ሰትናና፣ ሓውና፣ ኩላ ነኻኺሳ ጸኒሓ ኩላ ተዳልያ ጸኒሓ። ተብተብ ዶ ነብላ ኢልና እሞ፣ ቲቲ ግን ኩላ ኢኺ መስመራት ሒዝክያ ጸኒሕኪ፣ ቦቦቶ ከማን። እወ፣ ናይ ብሓቂ። ጽቡቕ። ሕራይ፣ ቡን ክንጅምር፣ ካብ እቲ መጀመርታ እቲ ወግዒ እንዳነገርክና ክትከዲ እሞ፣ ንስኺ ከኣ እንዳጀመርኪ ክትከዲ። ሕራይ፣ ሄለ፣ መጀመርያ ቡን ከምዛ ኣዴታትና ዝገብርኣ፣ ወይ ብፍንጃል ወይ ከዓ ከምዚኣ ገይረ ዓሚኸ እንደ ዝገብራ። እወ። ኣነ ከዓ ዓሚኸ ክገብራ። ከከም ዓቐነን ማለት እዩ። እወ። ከከም ብዝሒ ሰቡ። እወ፣ ከምቲ ብዝሒ ሰቡ። እወ። ከምዚኣ ገይረ ዝገብራ። እወ። ከምኣ ጌርና ድሕሪኡ ማዕረ ከይህልዎ ከዓ ሓፂብና እንዲና ኣቐሚጥናዮ። እወ። ቸክ ክንገብራ ኢና። እወ። ማዕረ ከይትህልዋ። እቲ ቡን ይፈላለ እዩ ክትገዝኦ ከለኻ ምሽ? እወ፣ ይፈላለ እዩ ቡን። እወ። ብዙሕ ዓይነት ቡን ደሎ። እወ። ግን ከምታ መጀመርያ ሓፂብና፣ ኣሪና፣ ነንቅፃ። ኣብ ፀሓይ፣ እወ። ኣብ ፀሓይ ኣንቂፅና ክንሰትያ ክንቀሉ ክንጅምር ከለና ከዓ ከምዚኣ ጌርና ከምዛ ዝበልኩኻ ወይ ብፍንጃል ወይ ከዓ ብኢድና ዓሚኽና። ከም ብዝሒ ሰብካ። ከም ብዝሒ ሰብካ። ኣረ፣ ሕጂ ምስ ካሜራማንና ምስ ኣካየድቲ ስራሕ ብዝሒ ስለ ዘለና ሕጂ ኣብዚ ሓቢልካ ኣለኺ። እወ፣ ሕጂ ኣብዚሕና ኣለና። ጽቡቕ። ንኹላትና ዝኣክል። እወ። ከምዚኣ ጌርና ከዓ ክንቀልዋ ኢና። ጽቡቕ። ሕራይ። እታ ጀበና እዛ ፈርኔሎ እኳ ከምታ ናይ ቀደም ኣይኮነት። እወ። ዘመናዊት እያ። ዘመናዊት ፈርኔሎ። ዘመናዊት እያ እምበር ከምታ ናይ ቀደም። ብውሑድ ጸዓት። እወ። ብውሑድ ጸዓት። መንከሽከሽ ከዓ፣ መሽረፈት ከዓ፣ እወ። ኣብ ክንዲ ዘመናዊት መሽረፈት ከዓ መንከሽከሽ ከዓ መብራት። እዚኣ ፋን እያ። ፋን ኣላትክ። ከምዚኣ የላ። በዚኣ ጌርና መንከሽከሽ እወ። ዘንበድብዳ ዘለና። መንከሽከሽን መሽረፈትን ሒዝካ እወ። ዘይብላ እያ ደላ። ጽቡቕ፣ ጽቡቕ፣ ቲቲ ሓፍተይ። ሕራይ፣ ክንቅጽል ኢና፣ ቲቲኖ። እወ። ወግዒ ቡን ደረጃ ብደረጃ ክንገልጾ ኢና። ንፈለማ ግዜ፣ ቲቲ፣ ቡን ዝቐለኽላ መዓልቲ ወይ ድማ ንስድራኺ ድዩ ጓል ክንደይ ዓመት ነይርኪ? እስኪ ትዝክርያ ዶ እታ መዓልቲ? እዋ፣ ብጣዕሚ እየ ዝዝክራ። ምኽንያቱ ኣብ ገዛና ኩለን ኣሕዋተይ ቡን ኣይቀልዋን እየን። ኣነ ውልፍቲ ድየ ክብለካ፣ ወላ ንዓይ ክሰቲ ኢለ ድየ፣ ወላ ገለ፣ ኣነ ጥራይ ኣብ ገዛና ቡን ዝቐልኩ። ጓል ክንደይ ዓመት ከለኺ? እዋ፣ ጓል 15፣ 14 ክኸውን እየ። ንእሽተይ ኢኺ ነይርኪ። ሕጂ ኣቦይ ካብ ስራሕ ተፈዲሱ ክመጽእ ከሎ፣ ሰዓት 4 እዩ ዝፍደስ። እንዳ ሳሙና ፋብሪካ እዩ ዝሰርሕ ነይሩ። ተፈዲሱ ክመጽእ ከሎ እታ ቡን በቃ ንዓይ ክሰቲ፣ እንደገና ከዓ ነቦይ ክሰቲ ኢለ ስለ ዝቐርባ፣ ቀራሪበ፣ ከምዚኣ ትርእይዋ ዘለኹም ቀራሪበ፣ ኣወል፣ ካልኣይቲ፣ ሳልሰይቲ እናበልኩ እየ ዝሰትያ። ኩሉ ደረጃ ደረጃ። ነቦይ ንዓይ ክሰቲ ክብል ሲ ነቦይ ዝጽበዮ ነይረ፣ ሰዓት 4 ተፈዲሱ ካብ ስራሕ ስጋዕ ክመጽእ። ኣምሲልኪ። ኣምሲለ። ግዒልኪ ምስኡ። ሕጂ ብኣ ቡን ለሚደያ፣ ብኣ እውን እታ ምፍላሕ ለሚደያ ማለት እየ። ሕጂ ወላ ከም ገለ ናይ ምውጻእ ድዩ ናይ ትምህርቲ ድዩ ሰዓት ክኸይድ ከለኹ ብጣዕሚ ኣቦይ ወልፊ ሒዝዎ በታ ኣነ እወ፣ እታ ናይ ሰዓት 4። እታ ሰዓት 4 ተፈዲሱስ ኣደይ ምሳሕ ቀሪባትሉ ትጸንሕ። ሕጂ ኣደይ ቡን ስለ ደይትሰቲ፣ ኣነ እየ ለሚደዮ። ነታ ቡን ከምዚኣ ኢሉ ዝጽበያ። ሕጂ ከም ገለ ሰዓታት ተሓሊፋ ወይ ኣነ ወፂአ ተጸኒሐ ገለ መለ፣ ዋ፣ እዛ ርግምቲ ቆልዓሲ እዛ ቡን ኣልሚዳትና ናበይ እያ ከይዳ? ናበይ ከይዳ? እንታይ ይበሃል እዛ ቡን እዚኣ? እታ ሰዓታታ፣ እታ ሰዓታታ ኩሉ በቃ። እወ፣ ሕጅስ ብሞያ ኢኹም ኣምጺኹምኒ ማለት እዩ። በቃ፣ ናይ ነዊሕ በቃ፣ ዓመታት። ቲቲኖ፣ ቲቲኖ። ሕጂ ቡንሲ ኣብ ገዛናስ ዳርጋ ኣነ ጥራይ ዝፍልሕ ክብለኩም እየ ዝኽእል። ብዙሕ ኣይሰትያን። ኣይሰትያን እየን ኣሕዋተይ፣ ኣይሰትያን እየን። ወላ ተሰተያ ከዓ ጸባ ገይረን ገለ እንድየን። እታ ምፍላሕ ከዓ ናባይ እያ። እስከ መጀመርትካ ቲቴ፣ ድሕር ኣብ ገዛ ዘይሰትያ ነይረን ኣሕዋትኪ፣ ወላዲትኪ እውን ኣይትሰትን እያ ነይራ። እወ፣ ካብ መን ርኢኺ ደኣ እሞ ተቢልክዮ፣ ተላሚድክዮ? እንዴ፣ ብውሽጠይ ናተይ። ኣብኡ ከለኺ? ኣደ ወላዲትክስ ብዙሕ ወልፊ ነበረ? የብላን፣ ወላ ከምዚ ሓንቲ ሰንበት እያ ኣብ ገዛና ትፍላሕ። እዚ ካልእ መዓልቲ ከምዚ ተገዲሰን ገለ ይፍላሓኒ። ተገዲሰን ደፍልሓ ኣነ ባዕለይ። ከምዛ ዝብለካ ንፋዘር ክጽበ ክብል፣ ኣምሲለ ከዓ ንዓይ ክሰቲ ክብል። ባየ ሚድያ። ጽልዋ እዩ፣ ቀሊል ጽልዋ ኣይኮነን። ኣብ ትምህርቲ ከመይ ተሸግረኪ ዶ ነይራ? ምናልባሽ ብፍላይ ኣብ ናይ ምሸት ሰዓት እብረ እንድሕር ኮንክሲ፣ 6:30፣ ሰዓት 6 ኢኻ ትፍደስ። ከምዛ ዝበልከያ ወላዲ ይጽበዩ፣ ትናፍቅያ ዶ? ተወሊፍኩ ዶ ማለት እየ? እወ፣ ምውላፍ እኳ ደይኮነ፣ በቃ ይህወኽ ግን ከምዚ ኣቐራሪበ፣ ባባ ተጸብየ፣ ኣፍሊሐ፣ ምስኡ ክሰቲ፣ ክልተና ኢና ንሰቲ። ከምዛ ሄሉ ዘላታ፣ ከምዛ ኢና ኮፍ ንብል። ኣብ ሌላ ንዓ ጥራይ ናፍቓ። እወ፣ ኣብ ጓልን ኮይና ንዓ እየ ዝናፍቓት፣ ከምዚኣ ኣዳሊኻ፣ ከምዛ ሕጂ ሄሉ ሰቲ ሓቒፋታ ዝመጸት፣ ቤተክርስትያን ጸኒሐ ሰንበት ከኣ፣ ከምዚኣ ጌርና እዛ ዕፉነይ ሒዘ፣ ናብ ዛቡነይ። ኩሉ እቲ ዘድሊ ነገራት ወግዒ ባዕልኺ ክተማልእዮ ነይርኪ? ባዕለይ ዘማልኦ። ሰትን ቤተክርስትያን ጸኒሕና፣ ብፍላይ ሰንበት ክኸውን ከሎ ወይ ከምዚ ካልእ በዓላት ገለ ክኸውን ከሎ ክትሳለም ኢልካ ትኸይድ፣ ሰትን ዕፉን ሒዘ እየ ዝመጽእ። ሕጂሲ በዛ ሞያ ኢኹም መጺኹምን ማለት እዩ። ልክዕ በቃ፣ ልክዕ ብልክዕ። እሞ ቲተይ፣ ሓዳር ምስ ገበርኪ ቲተ ሓፍተይ፣ ማዕረ ክንደይ ተስተማቕርያ ኣለኺ? ብፍላይ ኣብቲ እዋን እቲ ምስ ኣሕዋትኪ ዋላ ኣይስተያ ደኣ እምበር፣ እቲ ወግዒ፣ እቲ ፍቕሪ፣ እቲ ምስ ስድራ ቤትካ ብሓንሳብ ትእከቡላ ንባዕላ እታ ሰዓት፣ ሰዓት 4 ናይ ቡን ሰዓት ተባሂላሲ፣ ዋላ ሰብ ቡን ኣይስተ ወልፊ ዋላ ኣይሃልዎ፣ እቲ ስድራ ቤት ትጥርነፈሉ ህይወት እዩ ኣዝዩ ተፈቃርን ተዘካርን። ከመይ ትዝክርዮ ቲተ ሓፍተይ ንዕኡ? ክንደይ ኣሕዋትኪ እስከ ኣዋልድን ኣወዳትን ክተዕልልና? ብጣዕሚ ጽቡቕ እየ ዝዝክሮ። ከምዚ ሕጂ ፋሕፋሕ ከይበልና ከለና ሽዱሽተ ኣዋልድ ሓደ ወዲ እንዲና። ሕጂ እታ ኣውራ ንእከባ ሰንበት እያ። ሰንበት ከኣ ኩልና ከምዛ ዝብለካ ኣነ እየ እታ ናይ ቡን ዋና፣ ሰተይን ዕፉነይን ሒዘ ድመጽእ። እታ ቡነይ ከምዚ ኣቐራሪብና በቃ ጽቡቕ ኢንጆይ ንገብሮ ነርና። ኣቦይ እኳ ሕጂ ብህይወት የለን፣ ግን እሱ ኣብ ዘለሉ ሰዓት በቃ ከምዚኣ ጌርና ተኣኻኺብና ጽቡቕ ኢንጆይ ንገብሮ ዝኾነ ግዜ ይሓልፍ። ኣብዚ እዋን እዚ ኸ ቲተ ሓፍተይ እስከ በዓልቲ ሓዳር ኮንኪ ምስ ደቅኺ፣ ኣበየናይ ሰዓታት ኢኺ ዝያዳ ተስተማቕርያ ንቡን? እወ፣ ሕጂ ኸኣ ዝበዝሐ ግዜ ናይ ምሳሕ ሰዓት ኢና ንሰቲ። ቀትሪ። ምሳሕ ሰዓት ቀትሪ ኢና ንሰቲ። ሰዓት 1 ተኣኪብና እታ ምሳሕ ኣብዚኣ ቀሪብና፣ እታ ቡናና ኸኣ ከምዛ ትርእይዋ ዘለኹም ኩሉ ሻዕ ለምለም ከምዚኣ ጌርና ኢና ንሰቲ። ደቅኺ ኸ ማዕረ ክንደይ ይፈትዎ ነቲ ሃዋሁ? ሕጂ እቲ ቡን ምስታይ ጥራይ ዘይኮነ ኣብ ደቀይ እቲ ዓብዪ ሕጂ ሳዋ በጺሑ መጺኡ ኣሎ። እቲ ከምዚ ተኣኪብካ ናይ ቡን ትገብሮ ፍቕሪ፣ እቲ ዕላል፣ ድሕሪኡ ተኣኪብካ ተዕልሎ፣ ናይ ኣደን ውሉድን ገለ መለ ተዕልሎ፣ እሱ እዩ ኣውራ ደስ ዝብለካ። ግን ተኣኻኽበካ እያ እታ ቡን ከኣ። ብጣዕሚ። ተኣኻኽበካ እያ። እወ። ወዲ እቲ ሓደ ንእሽተይ እዩ፣ እቲ ሓደ ኸዓ ዓብዪ ሕጂ ሳዋ በጺሑ ምስ መጸ እዩ ኣውራ ቡን ለሚዱ። ሕጂ እታ ሰዓት 1 ግን እሱ ኮነ ኢሉ እዩ ዝጽበየኒ። ወልፊ ድሕሪ ልክዕ ከምዛ ናተይ ናትኪ ዝነበረት ሰዓት 1 ኸላስ። እወ፣ ከመይ ኣላ ጽቡቕ። ተራ ናይ ቡን ኣብ ፍቕሪ ናይ ስድራ ቤት ብሓፈሻ ትንክፍ ትንክፍ እውን ኣቢልናዮ ጸኒሕና። ከመይ ትገልጽዮ ቲተ ሓፍተይ? ኣብቲ ምትእኽኻብ እቲ ዘለዎ ናቱ መልእኽቲ ከመይ ትገልጽዮ? ጽቡቕ እዩ። ሕጂ ነቲ ቡን ኣምሲልካ ንቡን ክንብል ክንዘራረበላ ስለ ዘለና እዩ እምበር፣ ሕጂ ካብቲ ቡን ንላዕሊ ነታ ናይ ቡን ሰዓት ክትእከብ ምዃንካ ፈሊጥካስ፣ እዚ እሱ ኢኻ ትናፍቖ። ሕጂ ብፍላይ ሎሚ በብቦትኡ ሰብ እናወሓደ ስለ ዝኸደ፣ ስደት ትኸይድ፣ ገለ ትኸይድ፣ ፋሕፋሕ ስለ ትብል፣ ግን እቶም ውሑዳት ዘለኻ፣ እዚ ተኣኪብካ ቡን ክትሰቲ ኢኻ ትደሊ። ሕጂ ነታ ቡን ደይኮን፣ ነታ ንኽትራኸባ ኣምሲልካ ኸኣ እታ ቡን፣ እታ ናይ ቡን ሰዓት ሓሊኻስ ተኣሽሙ ክትገብራ ትደሊ። ሕጂ ምስዞም ዘለና ተሪፍና ዘለና ኣደይ ኣላ፣ ሓፍተይ ኣላ፣ ምስዞም ምጭዋት ደቀይ ኮይና እታ ናይ ቡን ሰዓት ብስነ ስርዓት ኢና ነኽብራ። ጽቡቕ። ስለዚ እቲ ተራ ውህብቶ ናታስ ልዑል እዩ። ናይ ብሓቂ። ኣኻኻቢት እያ። ናይ ብሓቂ። ነታ ቡን ደሊኻ ዘይኮነስ ልዕሊ ኩሉ እቲ ፍቕሪ፣ እቲ ምትእኽኻብን ስለ ትደሊ። ሽዑ ተኣኪብካ ካብ ብዙሕ ነገር ኢኻ ተዕልል። ኣዴኻ ትምዕደካ፣ ናይ ኣሕዋትካ ገለ ትሰምዕ፣ ገለ ማለት ብዙሕ ጽቡቕ ነገር ኣለዋ ነታ ቡን። ሕጂ ካብታ ቡን ንላዕሊ እቲ ምትእኽኻብ ናይ ስድራ ቤት፣ እቲ ተዕልሎ፣ ተሓጽረካ ከማን። ሕጂ ኣብ መንጎ ከማን ኣቲ ቅልጥፍታ በረካ ኣፍልሕያ፣ ከምዚ ክንከይድ ገለ መለ ኢልካ ከማን ተኣሽሙ ክትገብር ኣይትደልን ኢኻ። ክትናብዐልካ ኢኻ ትደሊ እታ ናይ ቡን ሰዓት። ብሓቂ። ብፍላይ እቲ ሓድሕድ እሂን ምሂን ምብህሃል ናይ ስድራ ቤት ኣብኡ እዩ። ልክዕ ከምዚ መኣዲ ናትና መለለዪ ብሓባር ሓቢርካ ኮፍ ኢልካ ኣብ ሓደ መኣዲ ትምገበሉ፣ ቡን እውን ልክዕ መኣዲ ናይ ዕላል ክንብላ ንኽእል ኢና። እወ፣ ናይ ብሓቂ። ጽቡቕ። ክትውረስ ኣለዋ፣ ክትወራረስ ኣለዋ ዶ ትብሊ ቲተይ? ኣብዚ ግዜ እዚ ምስቲ ናይ ቀደም ኣዴታትናን ኣብ ሕጅን ከመይ ፍልልያታ ትገልጽያ ቲተይ? ሕጂ ወላ ኣይትስተ እታ ቡንሲ፣ ሕጂ መብዛሕትኡ ሰብ ከምዚ ጋስትራይት ትገብረላ እያ፣ ድቃስ ትኸልአኒ እያ፣ ምሸት ገለ መለ ከመኽን ይኽእል እንድዩ፣ ግን እታ ቡን ክትቅጽል ኣለዋ እየ ድብል ኣነ። ምኽንያቱ ኣብቲ ናይ ቡን ምስታይ ጥራይ ዘይኮነስ፣ እቲ ከምዚ ክንብሎ ዝጸናሕና እቲ ናይ ስድራ ቤታዊ ፍቕሪ፣ እወ፣ እቲ ወግዒ ገለ ስለ ዘሎ፣ ከምዚ ቡን ክትቅጽል ኣለዋ እየ፣ ክትወራረስ ኣለዋ። ከምዛ ባህልና። ጽቡቕ ቲተይ፣ በሊ፣ ድሕሪ እዚኣ ዘላትና መድረኽ ክንቅጽላ ኢና ሕጂ። ቲተይ፣ ጽቡቕ ተቐልያ ኣላ። እወ፣ ተቐልያ ኣላ። ሕጂ እታ ንኹሎም እንዳዘርካ ትግበር። ጨና። ክብረት ሃበልና፣ ክብረት ሃበልና፣ ክብረት ሃበልና። እዛ ናፊቐ ኣለኹ። ኣነ ኸኣ ልዕሊ ዝኾነ ነገር ነዚኣ እየ ዝፈትዋ፣ ነዚኣ። ሄሉ ሓንቲ ዕልላ። ግደም። ሄሉ ዕልላ እያ ኩሉ ግዜ። እሞ ደሓን ብኣኻ ዋ፣ ዋ። ትዕጠና ዲኻ እያ እንድላኒ ስድራና። በቃ፣ ቲተይ ክብረት ሃበልና፣ ቲታ ሓፍተይ። ክብረት ሃበልና። ጽቡቕ፣ ጽቡቕ። ቲቲኖ፣ የቐንየልና። ገንዘብኩም። ሕጂ ካልኣይ መድረኽ በጺሕና ኣለና። ተቐልያ ኣላ ቡና፣ ተቐልያ ኣላ። መሽረፈት ወሪዳ ኣላ። ኣብ መሽረፈት ትወርድ። እወ። ኣብዚ ነካይዶ ንጥፈታት። እወ፣ ትዝሕል ማለት እዩ። ሓንሳእ ህድእ ክትብል ኣለዋ። እወ፣ ናይ ግድን። ኣብዚ ምእራይ የድልያ ዶ? እወ። ዝኾነ ነገር ከይሓልፍ። እወ። ድሕሪ እዚ ንኸዶ መድረኽ እንታይ እዩ ክመስል? እወ። በቲ ኣገባቡ ክንከዶ እንዲና ቲተይ። እወ። ምስዚ ኣተኣሳስር ኣቢለ ክብለኪ ዝደሊ፣ ሕጂ ዝሒላ ኣላ። እወ፣ ኦኬ። ትዝሕል ኣላ። ጽቡቕ፣ ትዝሓለልና እስከ። ትዝሓለልና። ቅድሚ ምዝሓላ ቲቴ፣ እወ። እቲ ክትቆልዎ ከለኻ ገሊኡ ሰብ የዕርዩ ጽልም ዝበለ፣ ገሊኡ ከዓ ሓመዳዊ ዓይነት ቅይሕ ዝበለ ይፈቱ እዩ። እወ። እንታይ እዩ ፍልልዩ? ኣብ ጣዕሚ ድዩ ፍልልይ ዘለዎ ኮይኑ? እወ፣ ኣብ ጣዕሚ እዩ። ምኽንያቱ እንድሕ ጸሊማ ሓሪራ ማለት እንዲ። እወ። እታ ሓሪራ ከዓ ኣብዚ ቡን መቕረት የብላን። ሕጂ ክታ ክንቀልዋ ከለና ኣቀላልዋ እውን ትደሊ እያ ተኣሽሙ ማለት እዩ። ምስቲ ናይ ነዊሕ ተመክሮኺ። እወ። ምስቲ ናይ ነዊሕ ዓመታት። ናይ ነዊሕ ዓመታት። እወ። ሕጂ ከምዚኣ ጌርካ ብራውን ተኾነት ተመራጺ ኸውን። እወ። ድሕሪኡ ከዓ ከምዚ ዝኾነ፣ ከምዚ ጽዕድው ዝበለ ክሓልፎ ገለ ስለ ዝኽእል፣ እወ፣ ክቕሎ እዚ ከዓ፣ ዘይክእል እወ፣ እዚ ከዓ ከምዚ ጨና ወይ ድማ ጣዕሚ፣ ሕማቕ ጣዕሚ ከምጽእ ገለ ስለ ዝኽእል፣ እወ። ነዚ እንዳኣረና ነልዕሎ ማለት እዩ። እወ። ኣብ ገለ ኣነ ዝዕዘቦ ቲታ ሓፍተይ፣ እወ። ብፍላይ ከምዚ ወናም ሳዕሳዓይ ትብሎስ፣ ወናም ኣስተማቓሪ ቡን እውን ኣሎ። እወ። ብክልቲኡ ጾታ ማለት እዩ። ናይ ግድን። ሕጂ ከምዛ ስዋ። ልክዕ ኣወል ጥዕም ምስ ኣበላስ፣ እዋይ፣ ማዕረ ሓሊፋትኪ። ገለ ይብላ ኣዴታት ኣነ ካብ ዝተዓዘብክዎ። እወ። ሕጂ ከምዛ ክትጠቕስያ ዝጸናሕኪ፣ ሓንቲ ዝኾነት ነቲ ጣዕሚ ናይቲ ቡን ከተባላሹ ትኽእል ነገር እንድሕር ሓሊፋስ፣ በታ ቀዳመይቲ ምጥዓም ይፈልጣ ኣዴታት። እወ። ይገርመካ እቲ ማዕረ ክንደይ ናይ ምስትምቓር ዓቕሚ ሓይሊ ኣለወንሲ፣ እዚኣ ትገርመኒ እያ። ስለዚ ድሕሪ ምቕላው እውን ብጥንቃቐ እወ፣ ክኸይድ እሳ እውን ኣለዎ። ተድልያ። ከተልግሰን ኣለካ፣ እወ፣ ኣልጊስካ ንዐን። እወ። ሕጂ ደኣ ኩሉ ናብ ዘመናዊ እንዳተቐየረ ኮይኑ እምበር፣ እወ። እዚኣ ጌርካ ኣብ ምግድኡ እውን ኢኻ ተእትዋ። ዕንጨቲ ምግድኡ ጌርካ፣ ሓፂን ናይ ላዕሊ ጌርካ፣ ተቕጣ ዘለና። ናብኣ ክንመጽእ ኢና። እወ። በየን ዝያዳ ተስተማቕርያ? መውቀጢ ቡን ዶ ናይ ሎሚ ማሽን መፅያ ኣላ፣ እትዋ ኣቢልካ እወ። እንታይ ከ ፍልልዩ? ፍልልዩ እንታይ ኣብ ጣዕሙ ከ? ሕጂ እቲ ፍልልዩ እንታይ እዩ? ከምዚ እቲ ማሽን ክንገብሮ ከለናስ ከምዚ ክደኽመካ ይኽእል፣ ከምዚ ኣይትቆፃፀሮን። እወ። ስለ ዘይትቆፃፀሮ ኣብ እቲ ዝሓሸን ዝመቸን ኣብ መውቀጢ ናይ ምግድኡ እውን ጌርካ፣ ዕንጨቲ ምግድኡ እውን ጌርካ ኣብኡ ክትወቕጦ ከለኻ ዝበለፀ ይኸውን። እሱ ከዓ ዝያዳ እንታይ እዩ? ንኸይደኽመካን ወይ ገለ ንኸይኮነካ ንክትቆፃፀሮ ማለት እዩ። ሕጂ ዝያዳ ተመራፂ ኣነ ምግድኡ እውን እየ ዝብል። ማዕረ ክንደይ ተናፍቐካ? እወ። ንጎረቤት እውን ትነግር እያ። ስምዒት እውን ኣለዋ። እወ። ንስኹም ክትገብሮ ከለኻ እውን ስምዒት ኣለዋ። ክተብላ ከለኻስ ዋይ፣ ኣቲ እንዳስተ ደኣ ቡን። ናይ ሎሚ ማሽን ግን ጸማቑት ድያ ዋላ ጠሓኒት ናይ ፍሩታ ድዮም ጥሕንደሎ ይትብሎ። ዙዝ ዙዝ እያ። ሓቂ ንባዕሉ እውን እዚ ካብቲ ምብራስ ቴክኒክ ናይ ቡን ዶ ክንብሎ? እወ። እዚኣ ጽቡቕ ጽዋዒት ሰብ እያ። ኩለን ዓይነት እንድየን ሕጂ እዚኣ ዝበለጸት እዛ ምግድኡ እውን እየ ድብል ኣነ ማለት እዩ። እወ። ምስኡ እውን ስምዒት ኣለዋ እንዳወቐጥካስ። እወ። ስም እናበልካ ተስተማቕራ። ተስተማቕራ። ዝገርም እዩ። ብፍላይ ኣብ ቲተይ፣ ማለት ኣብቲ ሓፈሻዊ ናብራና መብዛሕትኡ ሰብ ክትዕዘብ ከለኻ ኣዴታትና ኣዝየን ጥንቁቓት እንድየን። ከምዚ ዓይነት ማቶኔላ ገለ እንድሕር ኮይኑ ደገ ወፂኻ ወቐጦ እየን ዝብላኻ። እወ። እወ፣ ብፍላይ ኣብ ሓፈሻዊ ስድራ ቤት ማዕረ ክንደይ ንብረት ንኸይበርስ ይጥንቀቓ ንምባል እዩ። እወ። ኣብ ተኻራያይ ኣብ ዘለኻሉ እዋን ከ ደገ ውፃእ ገለ ዝብሉኻ እውን ኣሎ። ገዛ ከይተበላሽወለይ። ናይ ቀደም ዝነበረ። ማተኔላ ከይትሰብረኒ። ማተኔላ ከይትሰብረኒ። እወ። ምስ ናቱ መቐረት ኣለዎ። እወ፣ ናይ ብሓቂ ጽቡቕ እዩ። እሱ ግን ከም እንዳበልናዮ ደኣ እንዳጎደለ መጽእ ኣሎ ኮይኑ እምበር፣ እወ። እቲ ተኣሽሙስ ናቱ ሙድ ኣለዎ። ቲተይ ሕጂ ኣየናይ ትፈትው? ብማሽን ዋላ ክሳብ ሕጂ ብምንታይ ትጥቀሚ እስከ? ኣብዚ ሕጂ ዘለናዮ ግዜ። ሕጂ ከምዛ ትርእይዋ ኣብ ኣስካላ ስለ ዝቕመጥ ዘለኹ ኣነ፣ እወ። ጎረባብቲ ንኸይትርብሽ ገለ መለ ኢልካ ብማሽን ስለ፣ እወ። እወ። ከምዚ ክንብል ጽናሕና ከዓ ዲኩ። ማተኔላ ከይንበላሽ ኢልና እምበር። ኣነ ብኡ ምመረጽኩ። እወ። ብኡ እየ ድመርጽ። ወላ ካልእ ነገር ክወቅጥ ከለኹ ሕጂ ኣብ ታሕቲ ወሪድና፣ ወላ እንጣጢዕ፣ ወላ ቋንጣ። ቋንጣ ሳይትሕስዎ ንድሓን። ተዋጥን ኢለ? እወ። ኣነ ሕጂ ብጣዕሚ እየ ድውቅጥ ቋንጣ እሞ ንገብራ ንርኢ ከለና ጸሊምን፣ ንገርኒ፣ ባዕለይ ክወቅጠልኪ። ክንወቅጥ ከለና ግን ታሕቲ ወሪድና ብዕንጨት ኢና ንወቅጥ። ሕጂ እዛ ቡን ግን ኣነ በዛ ቀጻሊ ንታሕቲ ከዓ መዓልታዊ ክትወርድ ኣይትኽእልን ክትወርድ ኢኻ። ኣስካላ ስለ ዝኾነት፣ ኣይትኽእልን። ሕጂ ግን ኣይትሓዙልና ብማሽን ወቂጥና ኢና ክነስትየካ። በቃ፣ ቲታ ሓፍተይ፣ ጸገም የለን። ሕራይ ቲተይ፣ ጽቡቕ። የቐንየልና። ኣሬ ሓወይ፣ ከም እትሪኦ ዘለኻ ጨናኻ ጨኒኻ ኢኻ፣ ኣብኣ ኾንካ ተዓጢንካ ኢኻ። እታ ድፈትዋ ልዕሊ ኣወል እዚኣ ደስተማቕራ። እወ፣ ብጣዕሚ ከምኣ ኢኻ ትመስል ዘለኻ። ጽቡቕ። ከምዚ ትሪኡና ዘለኹም ቡና ኣብ ምውቃጥ ኢና ዘለና። ቲቲና እታ ባህላዊት መውቀጢት ክትጥቀም ኣይትኽእልን እያ፣ ምኽንያቱ ኣብ ፓላሶ ስለ ትቕመጥ ጎረባብቲ ከይርበሹ መታን። ስለዚ ማሽን ሒዛትልና መፅያ ኣላ። ቲቲ እንኳዕ ደሓን መፃኺ። እንኳዕ ደሓን ፀናሕኺ። ማሽን ኢኺ ሒዝክልና መፂኺ። እወ፣ እንታይ ደኣ ብኸመይ ኣሎ መዓልቲ ክትስተ? እወ፣ ፅቡቕ። መምስ ኩነታት ኢኻ። እወ። ዘመናዊ። ዘመናዊት እያ እዚኣ። ኣሳላጢት ብግዜ። እወ። ራይ። ከምዚኣ ጌርና ወቂጥና ኣለና። ሓልያተ ኣቲተ ክንደይ ጽቃጥ ኣድልያ? ሓደ ጽቃጥ፣ ክልተ ጽቃጥ። ኣረ ገዛ ክትፍትና? ሰለስተ ጽቃጥ። ኣነ ደኣ ጠሓነለይ ምስ በለትና ሓደ ግዜ ዶኽ። እንታይ እዩ? ኣድጊምካዮ? ዋ፣ ከም ብሓድሽ። ዋላ መሕፈሲ ግበሪ ኢልያ። ቅድም ትእትዊ፣ ሽዑ መወሰኽታ፣ ከምዚ ናይ ጨው ድኹም፣ ካብ ጨው ድኹም ዝደክም ገይረ። እዚ ግን ተማሂረ እየ፣ ቲቲና ሓፍተይ። ዋ፣ ዋ። እንዳ ክስታይ እንዳ ገበርኩ ክርክር ገለ ዓይነት ክብላ ኣለወን። እወ፣ በቃ፣ ኣምፂኻ እታ መቆጢ፣ እታ ባህላዊት እኮ ንኸምኣ ትጠቕመካ። እንዳረኣኻ ስለ እንዳረኣኻ ስለ ዝኾነት። እዚኣ ኸዓ። እዚኣ ኸዓ ተብላ እንድያ። እዋ። ኣረ ገለ ዓይነት ኢኻ፣ ኩለን ኢኻ ትኽእለን። ብምዕዛብ። እዋ። ብምዕዛብ። እዋ። ሕጂ ጅንጅብል ከዓ፣ ዝደሊ ሰብ ኣሎ፣ ዘይደሊ ሰብ ስለ ዘሎ፣ እዋ። ጅንጅብል ክንጥቀም ኢና። ትፈትው ሰብ እንድዮ? እዋ። ከመይ ኢኹም? እዋ፣ ኣረ ከይበዝሐ። ከይበዝሐ። እዋ። እዋ። ከይበዝሐ ከዓ ጅንጅብል ክንገብረላ ኢና ማለት እዩ። ኣራይ። ጽቡቕ። ኣብ ጣዕሚ ናይ ቡን ጅንጅብል ማዕረ ክንደይ ተራ ኣለዎ? ቲተይ? ጅንጅብል ብጣዕሚ ጥዑም እዩ። ማለትሲ ካብ፣ ብፍላይ ተለሚድካ ካብ ጥራሕ ቡንን ጅንጅብል ክትገብረላን ጅንጅብል ዘላታ ትጥዕም። ኣብዚ ዓድና እኳ ብዙሕ ኣብ ኣስመራ ማለት እየ። ከምዚ ኣውሕድ ኣቢሉ እዩ ሰብ ዝጥቀም። በዚ መታሕት በዓል ጋሽ ባርካ፣ ጋሽ ባርካ። ውፅእ ተይልካ ግን ዳርጋ ጅንጅብል ኢኻ ትሰቲ። ዞባ ዓንሰባ። እወ። ዞባ ዓንሰባ ዳርጋ ጅንጅብል ዝበዝሐ ኢኻ ኣብዝሕ ኣቢሎም እወ። እዮም። ሕጂ ጅንጅብል ዘይብሉ፣ ዳርጋ ይሰትዩን እዮም ጠቕላላ። ንሕና ብኡ ክንከይድ ከለና ከዓ የበርትዐና። ኣብዚ ከዓ ዝተመጣጠነ ጌርና ንሰቲ ማለት እዩ ስመራ። ልክዕ። ጽቡቕ። ኣብ ገለገለ ኣብ ዝተፈላለዩ ዓድታት እውን ኣብ ዝገሸሉ እዋን ክዕዘቡ ከለኹ ብዘይ ጅንጅብል ኣይሰትይዋን። ብፍላይ ዓበይቲ ምርር ክትብል ኣለዋ ይብሉኻ። ኣብ ከተማ ግን ከም ዝጠቐስክዮ እቲ ተሓልቲ። እወ፣ ኣብ ውሕድ ኣቢልካ እዩ። ኣብ ውሕድ ኣቢልካ። ውሕድ ኣቢልካ። ንኹሉ ሰብ ማዕረ ዝኸውን ማለት እዩ። ሕራይ ቲተይ፣ ከምዚ ትገብርዮ ዘለኻ ኣብ ዝተፈላለየ ኣጋጣሚታት ሰብ ነናቱ ድሌታት እንድዩ ዘለዎ ኣብቲ ናይ ቡን። እወ። ገሊአን ቅጥን ዝበለት፣ ገሊአን ከዓ ሕፍስ ዝበለት ይብልኻ እየን። እወ። ኣይና እዩ ጽቡቕ? እዋ፣ ኮይኑ ይስማዓክ ንስኺ? ኩልኻ ደስ ዝሰማዓካ ደኣ ማእከላይ ማለት እዩ። ማእከላይ ትኽክል። ማእከላይ ጌርካ ንኩልኻ ዘረዳድአካ፣ ዋላ ጣዕሚ ከማን ኣላታ። ማእከላይ ማእከላይ ጌርካ። ድቕ ዝበለት ክትከውን የብላ፣ ቀጣን ከዓ ክትከውን የብላ። ቀጣን ክትከውን የብላ። ወይ ከዓ ክልተ ጀበና ክትሕዝ ኣለካ። ናይ ቀጢን፣ ናይ ዱቃ ቤለኹም፣ ናይ ፅራይ፣ ናይ ዱቃ እናበልካ። እዚኣ ከዓ እዛ ጀበናና ከምዚኣ ጌርና ነእትዋ ማለት እዩ። ሕራይ ቡና ተሰኺታ ኣላ ኣሪ ሓወይ ከምዚ ትርእያ ዘለኻ። እስከ ቲተይ ኣብ መንጎ ክሓተኪ ዓንተ ወይ ንክቡር ወላዲኺ ቡን ክተፍልሕሉ ከለኺ ካብ ቤተክርስትያን እንዳመጻኺ ከለኺ ወይ ዝኾነ ኣጋጣሚ ምስ ወጻኺ ሰትን ዕፉን ሒዝኪ ትመጺ ከም ዝነበርኪ ነጊርክና ኢኺ። እወ። ነታ ቡን ብምንታይ ብምንታይ ጌርካ ኣሰኒኻ ኢኻ ኣሙቕ ተብላ መሊስካ? እታ ቡን ጥራሕ በይና ዘይኮነስ እንታይ እንታይ ትውስኸላ? እወ፣ ኣብታ ዕፉን ኣላ፣ ቁርሲ እውን ከዓ በታ ዘላትካ ኣብ ገዛኻ ማለት እዩ። እወ። ናይ ሓበሻ ዕምባባ ጌርካ ድዩ ወይ ዕምባባ ኣሜሪካ ድዩ፣ ቅጫ ድዩ፣ ወላ እንጀራ ጨው ነስኒስካ ከማን። ዘላትካ። ዘላትካ ኣብታ ገዛ በታ ነታ ቡን ንምስትምቓር፣ ንምድማቕ ተባሂላ ዝኾነ፣ ኣብታ ገዛ ደላ ናይ ግድን ንቁርሲ ቡን ኢልካ ፍሉይ ነገር ትገብሮ ነገር የለን። እወ፣ ኣብታ በታ ገዛ። ዘላትካ ከምዛ ዝበልኩኺ፣ ዕምባባ ድዩ፣ ቅጫ ድዩ፣ ጨው ነስኒስካ እንጀራ ከማን ተቕርብ ኢኻ። ሰትኻ ጌርካ። ሰትኻ ጌርካ። ትብሎ ሽዑ ነቲ ዘሎ፣ እወ። እታ ባርኾት እወ። እታ ዝዓበየት እወ። መልእኽቲ ናይቲ እወ። ሓሳብ ናይቲ ሰብ። ካልእ እውን ቲተይ ኣብ ዝተፈላለዩ ቦታ ነናቱ ወግዒ እንድዩ ዘለዎ። እወ። ዕጣን እንዳገበሩ ዝሰትዩ ሕብረተሰብ እውን ትርኢ ኢኻ። ዝሰትዩ። እወ። ሕጂ ከመይ? ዕጣን ትፈትዊ ዲኺ ዕጣን ወላስ? ኣይጸልእን እየ። ኣይጸልእን እየ። ሕጂ እኳ ኣይቀረብክዋን እምበር ኣይጸልእን እየ። ካብ ዕጣን ላዕሊ ኸዓ ከምዚ ሰቲ ነስኒስካ፣ ደስ ይብል። ደስ ዝብለኒ። ወላ ሰቲ ተስኢንካ ኸዓ፣ ንኣብነት ዕፉን እንተለካ እታ ቅላጥ ናይ ዕፉን ዋላ ኣብዚኣ ግብር ኣቢልካ ንጥቀመላ ኢና። ኣገርም ቀጠልያ ተብላ ክረኣየካ ኣለዎ ጌርካ። ቅድሚኻ። እወ፣ ምኽንያቱ እታ ቡን ከም ጥርሓ ሽል ንኸይትብልሲ፣ እወ። ዝኾነ ነገር ክትገብረላ ትኽእል። ኦኬ። ሳዕሪ ግድን ሰቲ ደይኮነ ኸዓ ዝኾነ ኣብ ከባቢኻ ዘሎ ሳዕሪ ቁርፅ ቁርፅ ኣቢልካ ትገብረላ። ወላ ትኽእል እውን እቲ ዕምበባ ትምስምሶ እንዲኻ። እወ፣ ንፍዕቲ፣ እሳ ከማን ኣላ። ዕምበባ ከማን ነስንስ ኣቢልካ እዚ ትጥቀመላ። ብዙሕ ኣገባብ እያ ትኽተል። እወ። ፕሮቶኮል ዶ ክንብሎ? ብዙሕ መሰነይታ እዩ ዝብሎ ኣብ ከባቢኣ። ሰብ ከከም ልምዱ፣ ከምዚ ድበልክዮ ቲተይ፣ ብዘይሰቲ ምንቕ ኣይትብልን እያ ቡን ድብላ ኣዴታት እውን ኣለዋ። እወ፣ ከምዚ ክንጠቕሶ ዝጸናሕና። እወ። ብጣዕሚ ጽቡቕ። ሊፍ ዘለዋ ተራን ኣበርክቶን ኣብ ቡን ክንጠቅስ። እወ፣ ሊፍ ከኣ ሓቅኻ ኢኻ። ሕጂ ዝበዝሐ ከም ልምዲ ንጥቀመሉ እዚኣ ጭራ እያ ማለት እዩ። እዚኣ ካብ ጭራ ዝተሰርሐ ሲ ዝበዝሐ ሰብ ከም ልምዲ ዝጸንሐ እዚ እዩ። ግን እዚ የብለይን ኢልካ እውን ስቕ ኣይትብልን ኢኻ። መሸማዕ ቆሪጽና ንጥቀም ኢና ማለት እዩ። ግን ከም ልምድን ከም ደስ ትብለካን ግን እዚኣ እያ። ጽልም ዝበለት ጭራ ፈረስ ድያ እዚኣ? ናይ ፈረስ ድያ፣ ናይ ምዕራግ። ታርጋ እኮ የብላን፣ ግን ጭራ ጭራ እዩ። እስኪ ላዕሊ ኣብ ኣርቲፊሻል ንፍዕቲ እንዲኺ፣ ተጽንዒ እንዲኺ ዓይነት ናይ ኣርቲፊሻል፣ እዚኣ ናይ ምንታይ? ናይ ሰብ ከይትመስለኒ። የማንየራ፣ የማንየራ። የማንየራ እዚኣ። ሰብ ናይ በሉ ዝቆረጥና ዋይ፣ ዋይ፣ ሊፍ ተተሳኢና ድኾነ ገዛ፣ ብፍላይ ቆልዑት ኣለውኻ፣ ሊፍ ኣበላ። ሕጂ ናይ ሽገር ብለኪ፣ ገዛ ብፍላይ ሲ ብጣዕሚ እየ ጥንቀቐላ። እታ ሊፍ ሲ ይሕልዋ እያ፣ ጓለይ ውዕይቲ ስለ ዝኾነት፣ ኣብ ዝኾነ ካብ ናይ ቡን ወጻኢ ኣብ ዝግበር ንጥፈታት ዝኾነ ንኸይትጠፍእ መዓት ሓለዋ እዩ ካልኣይቲ ምቕማጥ ከኣ ጽቡቕ እያ። ምኽንያቱ እዚኣ ዝበዝሐ ግዜ እንታይ እያ፣ ምስ ጀበና ክንሓጽባ ከለና ታሽሙ ንገብራ ኢና። ለቕሊቕና፣ እወ፣ ምስታ ዳካ ስለ ትጓሓፍ። ጸላም እያ ከዓ ሕብራ። እወ፣ ክትከይድ ትኽእል እያ ምስኣ። ተመሳሲላ ክትከይድ ትኽእል እያ። ኣረስ ቡን ትብልዕ ኢኻ። ወይ ቲተይ፣ ይዕዘብ እየ፣ ክስታይ የስተብህል ኢኻ። ደስ ይብለኒ። ነገር ኩሉ እዩ ብደቂቕ ዝሪኦ። ወላ ሓንቲ ትሓልፎ የብሉ። ከማይ ድመስል ዘሎ። ኣፍሊሑ ዝመስል፣ ዝፈልጥ ዶ መስል? እዋ፣ ምኽንያቱ ሲ ብዛዕባ እዛ ሊፍ ሲ ጸቒጥላ ኣሎ። ጠፊኣታ እያ ትመስል። ዋ፣ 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 ከምዛ ዝብለካ እኮ። ሕጂ ነታ እንዳ ቡና ደኣ መፍትሒ ክገብረላ እምበር፣ ከከፊታ ኣብ ዘሎ እንዳበለት። ጽቡቕ፣ ቲቲና፣ ኣዝዩ መሳጢ እዩ ብዘይ ቀልዓለም። ልክዕ እታ ኣወል ምስ ወረደት ዕምበባ መዓስ ኢና ንዕንብብ? ዕምበባ ኣወል ምስ ወረደት ማለት እዩ፣ ንኸይትዝሕለና ኸዓ። እታ ኣወል ስጋዕ እታ ዝግ ትብል፣ እታ ቡናና ምስ ወረደት፣ ስጋዕ ዝግ ትብል፣ ኣብዚኣ ክንቀልዋ ኢና። ሕጂ እሳ ኸዓ ከይትዝሕለና። ጽቡቕ። ኣብ ገለ ገለ ይዕዘቦም ቤተሰብ ዋላ ዕብይ ዝበሉ ከምዚ እታ መርዓታ ከይትኸይድ ትብሉኻ። ሓፍ ምስ በለትሲ፣ ሕጂ ኣሎ ብቐረባ ዝፈልጦ ቤተሰብ፣ ኣጋጣሚ እንዳዕለልና ከለና፣ ከምኣ ከነዕልል መሳጢ ነይሩ፣ እቲ ዕላልሲ፣ እታ መርዓታ ከይዳ፣ ኣብኣ ከይስተባህለትላ። እሱ ኸዓ ከምዞም ተገዲሶም ቡን ዝሰትዩ ዓይነት ሰባት እዮም፣ ወላዲ እዩ። ዝፈቱ የዕሪ። ደሓር ተቐዲሑ፣ ኣይሰትን እየ ኣነ። ልክዕ ከምዚ ኮሪ ዓይነት። እንታይ ኮንካ? መርዓታ ዝኸደት ቡን ደኣ እንታይ ክትገብረላ? ሓቁ ቆቆቢዓ ከይዳ። ተቆቢዓ ማለት እዩ። ተቆቢዓ እዛ ርእሲ ሲ ብጣዕሚ ተራ ኣለዋ ምሕላው። እወ። ብዙሕ ሰብ ከምኡ ክብላ እዩ። ማለት ብፍላይ ኣብ ኣዴታትና እምበር ኣብ ደቂ ተባዕትዮ እኳ ደሓን እዩ። ኣዴታትና ግን ከምዚ ብፍላይ ዝተወለፋ ክሰትያ ተዳልየን ዝጸንሓ እሞ ነዛ ጀበና ስቕ ኢለን ክጥምታ ዝጸንሓ እታ ቆቢዓ ንኸይትኸይድ ሕልዋ ተኸይዳ ሽዑ በቃ ሕርቅ ኢልና ከም ስርዓት። ብዙሕ ሰብ እዩ ዘስተውዕለላ ንዓኣ። እወ። ሕጂ እሳ ክትከይድ ኣይደልን እዩ ማለት ክትሕልዋ ከ ኣለካ ከም ሓቅኻ። ልክዕ ከም ክኢላ ቡን ንዓኣ ተወፊኻ ከም ዘለኻ ልክዕ ከምዚ ናይ ኣውቲስታ እዩ እኮ። ዘንጊዕኻስ ኣብ ገለ ከምዚኣ እንዲኻ ዓይንኻን ልቦናኻን ምጽኡ ከምዚኣ ኢልካ። ጽቡቕ ቲተይ፣ እንዳበልና ንእግረ መንገድና ኣብ ርእሲኡ ተወሳኺ፣ ገለ ገለ ኣዴታት ድማ ቡን ካብ መጀመርያ ክሳብ መወዳእታ ኮፍ ተደይልካ ወይ ድማ ኣብታ ቀዳመይቲ ኣወል ትቕድሓለን ጥዕም ኣቢልካ ጥዑም ተደይልካየን ግልብጥ ዘብላኣ ኸኣ ኣለዋ። ብፍላይ ኣብ ገለ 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 ፍሉይ ሰብ ምሽ ከምዚ ዝያዳ ንቡንሲ ልዑል ክብሪ ሂበን ብልዑል ምስትምቓር፣ ምኽንያቱ ዝኸበረ ነገር ግዜን ገለን ወፍየን እየን ዝህባኻ ዘለዋ። እንድሕር ጥዑም ደይልካየን ግልብጥ ዘብላ እውን ኣለዋ። ኣብ ገለ ገለ ብዕላል ካብ ትሰምዖ ማለት እዩ። እምበር እኮ የጋጠመና። ድኹርያ ከማን ኣለዋ። ኩርያ ከኣ እወ፣ እሱ ጥዑም ደይበለኒ ቡነይ። ጥዑም ደይበለኒ ኢልካ ከማን፣ ሕጂ እኳ ብዙሕ ዳህሰሰ ይኸይድ ኣሎ እምበር፣ ካልኣይ ግዜ ሰብ ደቐሉ ከማን ኣሎ። ማለት ጥዑም ድሕሪ ዘይኮነሲ፣ እሞ ጥዕምቲ ተደይልንስ ኣይጠዓመትን ማለት እያ። ሰብ ጥዑም ተደይልዎ ኢሉሲ፣ ከም ብሓድሽ ቀልዩ ዘምጽእ ሰብ ከማንሲ፣ እወ፣ ነይሩ እዩ። ሕጂ ከምኣ ሳላ። ሕጂ ደሓን እዩ። ሕጂ ዳርጋ ከምዚ ናይ ተብተብ። እንተ ደኣ ሕጂ ዋላ ባዕልና እንተ ደኣ ኣረ ጥዑም ደይበልካ እንዳ ባዕላ፣ ሕጂ ዋላ ተወሳይስ ፈኺስ እቲ ማለት ሲ፣ ጥዑም። ከምዚ ኣብ ክንዲ ውሽጥኻ ጥራሕ ጌርካ ትኸይስ እንታይ ደኣ ዓመት እንዳ ኢልካ ዝተፍኩሶ። እወ። ቲተይ፣ ኣብ ገለ ገሊኡ ኸኣ ትዕዘቦ ከለኻ ከምዚ ተደጋጋሚ እንድሕር ትመላለስ ኮይና ካብ ምንታይ እዩ? እወ፣ ሕጂ እንታይ እያ እቲ ከምዚ 19 ነመላልሳ ዘለና? እወ፣ ነጋናፍላ እንዲና ንብል፣ ምግንፋል ኢና ንብላ። እወ፣ ሕጂ ከምዚ ነጋናፍላ ዘለና ዝያዳ ክትበስለልና፣ ክትጥዕመልና ማለት እዩ። ከምዚ ሓንሳብ ተጋናፊላስ ኣውርዳ ኣይነብላን ኢና። ቀስ እናበልና ደይንህወኽ ተኾይንና፣ ስጋብ በሲላ እያ ተኣኽላ ስጋዕ ንብል። ከምዚኣ እንዳገበርና ነጋናፍላ ማለት እዩ። ድሕሪኡ በሲላ ኢልና ተኣኽላ ኢልና ኣብዚ ተኣሽሙ ዝገበርናዮ ከዓ ነውርዳ ማለት እዩ። ኣብ ገሊኡ ከዓ እንታይ ትርኢ ኢኻ ቲቴ? ዋይ እዚኣስ ቡን ቀባሮ እያ ትበሃል። እንታይ ማለት እዩ? ቡን ቀባሮ ደኣ እንታይ ድያ? ከምዛ ምሽ ኣፍልሕ ኣቢልናስ ወይ ማይ ውዑይ ሰኽቲትና ንጸንሕ። ኣዳድያ ትጸንሕ። ቅልጥፍ ቅልጥፍ ኢልናስ በቃ ኣውርድ ኣቢልናስ ኣብ ዝተወሰነ ሰዓትሲ ስጋዕ በረካ ነስትዮ ነቲ ሰብ ማለት እዩ። ከይከዱ ከለዉ። እወ፣ እቲኣ ኣወል ኣውርድ ምስ ኣበልናያስ ስጋዕ ነታ ካልኣይትስ ኣብ መሽረቕረቕ ኣብዚኣ ማለት እዩ። ማይ ውዑይ ሰኽቲትና ንጸንሕ። ዳሕራይ ኣይትርደእካን እያ ማለት እዩ። ተብተብ እናበልካ ተስትዮ። ተብተብ ኣቢልካ ምስ ኣስተኻዮ ቡን ቀባሮ። ናሲ ኣብ ቀብሪ ኢኻ ትህወኽ ነቲ ሰብ። ቀልጢፍካ ክትሰዶ። እወ፣ ቀብሪሲ ብዙሕ ሰብ ኮፍ ኢሉ ዝሰትስ ተኣሽሙ ኣይኮነን። ኮፍ ኣይብልን እዩ ሽዑ። ኮፍ ስለ ዘይብል ስቲ ኣቢሉ ክምለስ ስለ ዝደሊ ናብ ካልእ እዋን ንኸይድ ስለ ዝደሊ ተብተብ ኣቢልካ ኢኻ ቀብሪ ውዒሉስ ገዛ ኣትዩ ወዲኡ ክኸይድ ስለ ዘለዎ ተብተብ ኣቢላ ናብ ስርሑ ክኸይድ ስለ ዘለዎ ቅልጥፍ ቅልጥፍ ኢልካ ኢኻ ተፍልሓ። ሕጂ ኣብ ካልእ ግዜ ከምዚ ንሰትዮ ዘለና ግን ተብተብ ኣቢልካ ኣይትፍልሓን ኢኻ። ጽቡቕ። ከማያ ቡን ቀባሮ ትበሃል ማለት እዩ። ሕራይ ቲቲ፣ ንኣነ ኸኣ ከም ወዲ ተባዕታይ መጠን ክሓታ ዝደለኹ። ማይ ጌርና ዲና ቅድም ክትፈልሕ ዘለዋ ዋላ እተን ቡን ምስ ኣእተና ኢና ማይ ብላዕሊ ንገብረላ? ከከም ልምድኻ እዩ። ሕጂ ይፈላለ ስለ ዝረኣኹ እዩ። እወ፣ ገሊኡ ሰብ ቅድም ቡን ይእቱ፣ ደሓር ማይ ከኣ ትዕቅን ማለት እዩ። ዳሕራይ እንዳበሰለት ምስ ከደት እቲኣ ዳካኣ ከኣ ከምዚኣ ጌርና እንዳውጻናያ ንኸይድ። እተን ኣብኣ ተኣኪበን። ኣብዚኣ ተኣኪበን፣ እዋ። ማለት ኣጽርር እንዳበልናስ ዊስኪ እየን ዝብላ ዘን ኣዴታትና፣ ዊስኪ ተምስላ ማለት እዩ። ሕብራ ዊስኪ ትመስል። ሕጂ እቲ ዳካ ዳካ ደበለ ኣብዚኣ ከምዛ ተኣኪበን ኣለና፣ ኣብዚኣ ከምዚኣ ተኣኪበን ኣለዋ። ኣጽርር ተብላ ማለት ከምዛ ጽራ ስዋ። ደጊመን ይምለሳ ድየን ናብኡ ዋላ ጠቕሊለን ዝጓሓፋ እየን? ኖ፣ ኖ፣ ኣብ ካልኣይ ክንገብር ከለና ነእትወን ማለት እዩ። ማይ ጌርና። እወ፣ ማይ ጌርና ካልኣይ ኣወል ምስ ሰተና ኣብ ካልኣይ ከምዚ ብጽብጽ ኣቢልና ደሓን ካልኣይ ክንሪኣ ኢና። ከምኣ ጌርና ነእትዋ። ሕራይ፣ ጽቡቕ፣ ጽቡቕ ቲቲ ሓፍተይ። ብዙሕ ቴክኒክ እዩ ዝሓልፍ። ናይ ቡን ዶ? ዋ፣ ብዙሕ ኣድለታ። ሕጂ እዛ ቡናና ወሪዳ ኣላ። ጽቡቕ፣ ኣብ መበል ክንደይ ምንጅብራር? ገምጋም ኣለዎ ድዩ ዋላ ባዕልኻ? ዳርጋ ልዕሊ 10ስ ቆጺርና ንኸውን። ተኸይዳ፣ እዋ፣ እንዳዕለልና፣ እዚ እኮ ዘይተረዳእና ድዩ? እዋ። ብዙሕ ግዜ ገይራ፣ እዋ። እዋ፣ በሲላ ኣላ፣ ክነውርዳ ኢና ቡናና። ጽቡቕ፣ ሕራይ፣ ሕራይ ቲተይ። ሕራይ፣ ሕጂ ሓንትን ኣገዳሲትን ሕቶ ቲቲ ሓፍተይ። ሕራይ፣ ሕራይ ሓወይ። ጀበና ምስ መጻትና ክትላድ ኣለዋ፣ ሓቂ? እዋ፣ እዋ። ብምንታይ ጌርና ኢና ነላድያ? ቅድሚ ናብ ወግዒ ናይ ቡን ምእታዋ። ቅድሚ ምእታዋ እንታይ ንገብራ መሲልካ? ብሓዳሻ ምስ መጻትና ብሓመድ ገለ ስለ ብሓመድ፣ እወ። ሕጂ መጀመርያ እንታይ ንገብራ? ቡን፣ ዘይተቐለወ ቡን ኣብኣ ንገብረላ ማለት እዩ። ዘይተቐለወ? ዘይተቐለወ ቡን። ብጥሪኡ ከምቲ ዓንተወይ ናይ መጀመርያ ዝነበረ? እወ። ከምኡ ጌርና ኣብ ሓዊ እዚኣ ፋርኔሎ ጌርና ነቐልዋ። ሕጂ ይሓርር ይጨኑ። ሕጂ ወላ ሓሪሩ ጨኑ ኢልካ ስልካ ኢኻ ትቐልዎ። ቀሊኻ እዚ ተኣክል እያ ምስ በልካያ ንዕአን ትቐልዋ። ማይ ትገብረላ ዲኻ? ኖ፣ ኖ። ወይስ ንዕአን ነተን ቡን ጥራሕ ነተን ቡን ጥራይ እምበሪ። ሕራይ። ነተን ቡን ጥራይ እታ ጀበና ተቐብላ። ቡን እንዳገበርካ ከምዚኣ ትገብራ። ሽዑ እሱ ይኣኽሎ፣ ይሓርር እንድዩ፣ ይኣኽሎ ኢልካ ምስ ኣውጻኻዮ ኸዓ ከምዚ ቡን ኣብ ካልእ ጀበና ምስ ሰተኻ እዚኣ እቲ ዳክኡ ማለት እዩ። እቲ ዳክኡ ጌርካ በቃ ስጋዕ በዚ ላዕሊ ቲፍ ቲፍ ኢሉ ስጋዕ በዚ ስጋዕ ድወፅእ ታሽሙ ንገብራ ማለት እዩ። ነብስላ ማለት እዩ። ንላድዋ ማለት እዩ። ከምኣ ጌርና ነዳልዋ። እዚኣ ከዓ ኣገዳሲት እያ። ምክንያቱ ካብቲ ሓመድ ሓመድ ትጥዕሞስ ከመይ ገይራ ናብ ቡን ትሰጋገር ቀዳማይ መድረኽ እዩ። በቃ ቀስ ብቐስ እያ። ሽዑ ስጋብ ዝተወሰነ ግዜ ዳርጋ ሰለስተ ኣርባዕተ መዓልቲ ወላ እዚ ቡን ሰቲና ምስ ወዳእና እቲ ዳክኡ ኣብኣ እንዳገበርና ኣብ ሓዊ ጌርና ቀስ ኢሉ ይበስል ማለት እዩ። ኣኺላ እታ በሲላ ምስ በልና ሽዑ ቡን ንሰትየላ። ቀዳመይቲ ቡን ሽዑ ትምረቕ። ናብ ስራሕ ዓለም ትኣቱ። ጽቡቕ ቲቲ ሓፍተይ። የቐንየልና። ሕራይ። ዕምበባ ክንዕምብብ ኢና። ሕራይ፣ ሕራይ ቲተይ። Thank you። ሕራይ። ኣንታ ቡን ክንድዚ ብዙሕ ፕሮሰስ እዩ። ሪኢኻዮ ኢኻ። እዋይ፣ ዝዓርኪ። እቶም ኣወዳት ኣብዚኣ ኮፍ ኢሎም ጥራሕ ኣብኣ ከለዉ ጥዕምቲ ቡን ሰትዮም ክንድዚ ዝሓ ዝሓልፍ ኣይመስሎምን። ታዊኸ እኮ እየ ዘለኹ ኣብኡ። ኣዝዩ መሳጢ እዩ ዘሎ። መርሓባ፣ ክልተ ሓፍተይ። ዕምበባና ከዓ መፅያ። ኣብዚኣ ጌርና ክንዕምብባ ኢና። ፅቡቕ፣ ፅቡቕ። ንዕምበባ ዝምልከት እወ። ሕቶ ኣለና። ቴተይ ኣይትፅልእና፣ ሕቶታት ከነብዝሕ ኢና። ፀገም የለን፣ ሕቶ ኣለና ሕቶ ኣለና። ብፍላይ ኣነ ንደቂ ተባዕትዮ ወኪለ ብዙሕ ዘይንፈልጦ ነገራት እወ፣ እወ። ክፈልጥ ዝያዳ ዝደሊ ዘለኹ። እወ። ቀንዲ ዝመሰጠትኒ ከዓ ኣብዚኣ እዛ መጋናፈሊ ጌርካ ኣብኣ ተንዳካ ኣፅኒሕካ ኣብ ካልኣይ ትኣቱስ ብዙሕ ኣይነስተብህለላን ኢና ንሕና ከም ደቂ ተባዕትዮ። እወ፣ ሓቅኻ። ሕጂ ፅቡቕ በሪሃትለይ ኣላ ሎማዓንቲ። ፅብቕቲ። ሕጂ ናይ ዕምበባ እያ ዘላ። እስከ መስርሕ ዕምበባ። መስርሕ ዕምበባ ከዓ ከከም ናትካን እዩ፣ ከም ዝተፈላለየ ትገብር እንዲኻ። እወ፣ መዕምበቢ ገሊኡ ኣብ ድስቲ ይዕምብብ፣ ኣነ ከዓ ኣብዛ ባዴላ ይዕምብብ ኣለኹ። ወይ ከዓ ናይ ሓበሻ ከዓ ኣሎ። ናይ ሓበሻ ከዓ ኣብ መሸላ ኣንዘግዚግካ ውዒልካ ኣብ ፀሓይ ኣንቂፅካ፣ ኣብ መንከሽከሽ ማለት እዩ። ብታሕቲ ንእሽተይ ሓሙሽቲ ጌርካ መንከሽከሽ ጌርካ ተቕልባ ማለት እዩ። እታ ናይ ሓበሻ። እዚኣ ከዓ ናይ ስሉጣት ከዓ ኣብ ባዴላ ወይ ኣብ ድስቲ ጌርና፣ ዘይቲ ጌርና፣ ጨው ዝደሊ ኣሎ፣ ዘይደሊ ኣሎ፣ ጨው ወይ ገለ ጌርና ከዓ ከምዚኣ ጌርና ነቕልባ ማለት እዩ። ልክዕ ማሽን እውን መፅየን ኣለዋ፣ እዘን ኤሌክትሪክ። እወ። እትው ኣቢልካ ልክዕ ከምታ ናይ መውቀጢ ቡን እትው ኣቢልካ እሰን እወ። ከዓ እሳ ከዓ ኣላ። እዚኣ ተወግዒ። እወ፣ እዚኣ ግን ደስ ትብለካ። ዙርያ ሳውንድ ትራክ እዚ። ዙርያ፣ ርኣያ ትኻርም ከሎ፣ ተረጉረግ ዝላ፣ ኣግሪ ለመቐረ። እዚኣ ኣላ። ብፍላይ እዚኣ ከምዚ ደስ ትብለካ። ከይወደአት ከላ ምሽ ኣውፅእ ተቢልካያ ሓረካ ትገብር። ኣነ ማለት ሙድ ክትሐጉሰኒ መዓለ። ኣብ ጥቕኡ ተለኻስ ትብንደት እያ። እንዳደንካ እያ። ከምዚኣ እናገበርካ ዋላ እንዳኸፈትካ ትሪኣ ማለት እዩ። ጋዜጣ ገለ ከዓ ገብራለይ ኣንቲተይ። እወ፣ ሓቅኻ። ንምንታይ? ነቲ ዘይቲ ዝፀልእ ሰብ ስለ ዘሎ፣ እቲ ዘይቲ ኣብቲ ጋዜጣ ወይ ከዓ ሶፍት፣ እቲ ጋዜጣ ከዓ እቲ ቀለም ገለ ዝፀልኦ ሰብ እወ፣ እወ፣ ስለ ልክዕ፣ ዝኽእል፣ ልክዕ። ሶፍት በዚ ብፍላይ። ሶፍት ጌርካ፣ ገፅካ ከይትሃርመካ፣ እወ። ምሳ ሶፍት ምምፃእ ኸዋና ሕጂ። እወ። ሶፍት ምገበርና ደሓን ኣለና። ቴተይ፣ ደሓን ከሽክዐን እየ። ተዳልየ ኣሎ። ሶፍት ኣብ ለነበለ ጠጥቃ ካለ። ኧረ፣ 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 ቴተይ። ሶፍት ከዓ ሓግዘኒ እሞ። ኣራይ፣ ንገብረላ። ቴተይ ሓፍተይ። እወ። ነቲ ዘይቲ ነቲ መስፈፊ ዘይትስ ኣብኡ መስፈፊ፣ እወ። ክተርፍ ገለ ማለት እንዲ። ከምዚኣ ኢላ ኣላ፣ ከምዚኣ ንገብረላ ማለት እዩ። እኮ ኢኻ ሻሽ መሲል ዕምባባ ቴተይ። በቃ። ዋ፣ ዋ፣ ዋ። ከከም ልምድኻ ማለት እዩ። ግን ሕጂ ብዘይ ተኣሽሙ ከምዚኣ ኢላ ዓምቢባትልና ኣላ ዕምባባና። ከምዚኣ ኢላ እታ ዘይቲ ኣብዚኣ ትተርፍ ማለት እዩ። ሕጂ እታ ሶፍቲ ወይ ከዓ እታ ጋዜጣ ንጥቀመላ ነዚኣ እያ። ኣሪሓ ወይ። እወ። ሕጂ ዕምባባና ዓምቢባ ኣላ። ኦ፣ ጽቡቕ። ኣብዚኣ ክንገብራ ኢና ማለት እዩ። ጽቡቕ። ዘይትን ሽኮርን ጨውን እውን ዝገብራ እወ። ይርኤ። እወ፣ ሽኮር ኣቐዲመን ክስታይ ዝገብራ ኣለዋ። እወ፣ ሽኮር ብላዕሊ ትንስንሰላ ትኽእል ኢኻ። እወ። ኣነ ግን ሕጂ ጨው ገይረላ እንዲያ ከከም ናህና እንዲያ። እወ። ኣነ ጨው ገይረላ ኣለኹ ብታሕቲ። ምስታ ብጨው እያ ትፈቱ። ብጨው እያ ትፈቱ። ሽኮር ከዓ ሪሓ ወይ ጨው ደሊ ተኾንካ የላ ሃብተይ፣ ካብ ላዕሊ ክንስንሰላ በቃ፣ ነታ ኣገባብ እያ፣ ነታ ዝተፈላለየ እወ፣ ዝተፈላለየ፣ እወ። ኣብ ዝተሓሓዝቲ ዕምባባ እወ። ኣብ ነናሕድሕዱ ዘለዎ ፍቕሪ ኣዝዩ ጥሙር እዩ። ብጣዕሚ። ብሽኮር ተኾይኑ። እወ። ከምዚኣ ጌርና ዕምባባና ንህለት ማለት እዩ። ጽቡቕ። እወ። ኤለ። እተን ኣብ ላዕሊ ዘለዋ፣ እወ። ዋው፣ ጽቡቕ። እያ መስላላ። ዋይ፣ ዕፉን ግርማይ፣ ከኣ ዕምባባ ግርማይ እያ ቲቲ። ዕፉን ከኣ ኣለና። ዕፉን። ሒዝኩምልና ድመጻው። እዋ፣ ቲቲ። እዚኣ ከኣ ክንጠብሳ ኢና። እዚ ከኣ ሓንቲ ወግዒ ካብቲ ናይ ኣዝዩ፣ ኣዝዩ። ቡና ማለት እዩ። ትኽክል። ብፍላይ ከምዚ ባህርያዊ ምዃኑ እቲ ዝህበካ ትሕዝቶ እውን እወ። ቀሊል ኣይኮነን። እወ። ዕፉን። ጽቡቕ ነገሩ ከዓ ዓመት ሙሉእ ኢኻ ዕፉን እወ። ወቕቲ ይትፈልየሉን ኢኻ። ዓመት ኣይትፈልየሉን ሙሉእ ኢኻ፣ እዩ። እወ። ብፍላይ ኣብዚ እዋን እዚ ኣብ ከተማታት እንድሕር ኮይኑ ብሳላ ጆራዲን እወ። ማለት ጆራዲን ኣብቲ ስለ ዘሎ። ኖርማል ወቕቲ ዝበዝሕ እዋን ኣብ ጉንበት ተዘሪኡ ኣብ መስከረም ኣብ መስቀል እዩ ዕፉን ዝመጽእ። እወ። ሎሚ ግን ሳላ ጆርዲን እወ። ኩሉ ግዜ ዕፉን ኣሎ። እወ፣ ኣሎ። 12 ዋርሕ ዕፉን። ሜይዝ ኢዝ ኣቬላብል ኮይኑ እዩ ሎሚ። 24 ኣወርስ ገለ ዝብል ናይ እንዳ ነዳዲ ምሻሎ። እወ። 12 ዋርሕ ሙሉእ። ኣቬላብል እዩ። ጽቡቕ ዕፉን ኢኹም ካምጺኹም። ኣረ መሪጽዎ። መሪጽዎ። ባዕለይ እዩ። እወ፣ እወ። ራእየ ምኽንያቱ ሲ፣ ዝሸርፍ ኣሎ ገለ ኣሎ እንዲ። እዚኣ ግን ምልእቲ ሙሉእ ከምዚ ናይ ዕዳጋ እያ። ከምዚ ንበጊዕ ገለ ክትፍትኖ ከለኻ ብሕቑ ንዕፉን ኣነ ተሞኪሩሉ እየ። ከምዚኣ እንዳጸቐጥኩ። ዋጋ ጉደላለይ እንዳበልካ እዩ። በቃ። ኮለል ከብለኒ እዩ ውዒሉ። የላ፣ ሃብተይ፣ ሎሚ ግደፍ የለ፣ እዛ ወደ ዓመት ከመይ ጌርኪ? እዋ። ኣቤት፣ በቃ፣ ተጉላ ሳውንድ ትራክ። ዋ። እቲ ዝበዝሕ እዋን ኣብ ዝተፈላለየ ቤተክርስትያን ገለ ክትሳለሚ ክትከዲ ከለኺ እወ። ኢኺ ትማልእ ሓቂ? እወ። ዳርጋ ካብኡ ካብቲ ቤተክርስትያን ፍንትት ኣብ ዝበለ ቦታ ወይ ዓማዊል ኣለውኺ ድዮም? ጆራዲን እወ። ካበይ ኢኺ ትገዝኢ? እቲ ቀደም እኳ ዝበዝሐ ካብ ቤተክርስትያን ክትወፅእ ከለኻ እወ። ካብ ቤተክርስትያን ቁሩብ እልይ ዝበለ ዕፉናት ሰቲ ገለ ስለ ዝሽየጥ ካብኡ እየ ደምፅእ ነይረ ማለት እቲ ቀደም። እወ። ሕጂ ግን ኣብዚ ከባቢ ስለ ዘሎ እወ። ውርድ ኢልና ኢና ነምፅእ ማለት እዩ። ከይተሸገረ። ሓምሊ ንዕፉን ኢና ንሽገር ኢና። ብቐረባኹም ኣሎ። እሞ ብፅሩይ ማይ ብፅሩይ ዝሰቲ። ማይ። ፅሩይ ማይ ዝሰቲ። እወ። ፅቡቕ። እወ። ፅቡቕ ቲተይ። ክእለት እውን ሕጂ የድልዮ። ኣወልና ክንቀድሓ ኢና ማለት እዩ። ሕራ፣ ሕራ። ወይለ። ፅቡቕ። ወይለ። ዕፉንና እንዳበሰለት ከላ ኣወልና ክንቀድሓ ብሽኮር ድዩ? እወ። ብሽኮር። ስቕ ኢላ ብሽኮር። እስከ ቲቲ እንዳቐዳሕክልና ከለኺ ኣብ ገለ ገለ ኣንስቲ፣ ዝበዝሕ ግዜ ኣብ ኣንስቲ እዩ እቲ ናይ ቡን ኣብ ኣዴታት እዩ እወ። ዝኾነ ዝብልኦ ነገራት ኣብአን ኢኻ ትርኢ። እወ። ፍንጃል እቲ ሽራጥ ሽራጥ ዘለዎ ንዓይ ቀይሕ ግበርለይ። ኣነ ቀጠልያ ተዘይኮይኑ ቀምፁለይ ዝብላ ኣንስቲ ኣለዋ እሞ። እወ፣ መሊአን፣ መሊአን። ከመይ እዩ? እንታይ እየን ከምኡ ዝብላ? እዋይ፣ ልምዲ እየ ድብላ ኣነ። እወ። ማለትሲ እቲ ብዙሕ ግዜ እቲ ቡን ትፈትዎ ሕብሪ። እወ፣ ንክትሰቲ ከለኻስ፣ ደስ ኢልካ እታ ቡን ክትሰትያ ከለኻ ምስኡ ከዓ ዝስሕበካ ሕብሪ። ደስ ዝብለካ ሕብሪ ፍንጃል ትመርፅ ማለት እዩ። እወ። ገሊኡ ሕጂ ቀይሕ፣ ሕጂ እኳ ቀይሕ የብለይን ኣነ፣ ቀጠልያ ጥራይ እየ። ሰማያዊ እየን ዘለዋ። ዘለዋ፣ ውፁእ ፃዕዳ ሕብሪ ዝመርፅ ኣሎ። ዘይብሉ ዝተኾነ እወ፣ ወላ ሓንቲ ዘይብሉ። ዝበዝሐ ግዜ ከም ልምድን ዝፀንሐናን ግን እዚአን ፍንጃል እዚአን እየን። ኣብ ብዙሕ እወ፣ እተን ናይ ቀደምሲ እዚአን እየን። እዚአን ግን ሕብሪ ቀጠልያ፣ ሰማያዊ፣ ቀይሕ እየን ማለት እዩ። ሰለስተ። ሕጂ እተን ቀጠልያ ዝደልያ ብቐይሕ ተሂብካየን፣ እዋ፣ ኣነ እዚኣ ናተይ እየ ዝደሊ እዚኣ። ብጀካ ናተይ ካልእ ኣይሰትን እየ እንዳበላ ተኣሽሙ ይገብራ። እሱ ንባዕሉ ናቱ መቐረት ኣለዎ። ማለት ሰብ ተኣኪብካ፣ እዋይ፣ እዚኣስ ክስቶስ ከምዚኣ ሄሉስ ብቐጠልያ እደሊ ወይ ቲታ ከምዚኣ እደሊ። ተፅንዖ ነቲ ሰብ ነው። እወ። ካብቲ ሕፍሰት ጥራሕ ዘይኮነ፣ እወ። ኣብቲ ናይ ብሓባር ኮንካ ቡን ትሰትዮ፣ ናይ ፍቕራዊ ናይ ስድራ ቤት ትራኸቦ ናይቲ ሰብ ድሌታት ከማን ተፅንዖ ኢኻ፣ ወላ ናይ ኣሕዋትካ፣ ወላ ናይ ኣዴኻ፣ ወላ ናይ ሓፍትኻ ገለ መለ እንታይ ትደሊ ተፅንዖ ኢኻ። ልክዕ፣ ልክዕ። ሕጂ ንስኹም ከዓ ሄሉ ትፈትያ ዲኺ? እዋ፣ ንሕናስ ፀገም የብልናን። እቲ ሕቶ ክለዓል ስለ ዘለዎ፣ ምክንያቱ ዝብላ ኣዴታት ስለ ዘለዋ ኣለዋ፣ ኣለዋ። ዓቐን እውን ይፈላለ እዩ። ገሊአን ንኣሽቱ ፈናጅል እውን ትርኢ ኢኻ፣ ገሊኡ ከዓ ብዕብይ ዝበለ እውን ኣሎ። እወ፣ እወ። ኣሎ ገሊኡ ሕጂ ካብዚአን ዝንእሳ ፍንጀራ ስለ ዘለዋ፣ እወ፣ ኣለዋ ንኣሽቱ፣ ኣነ በዚኣ እየ ዝደሊ ይብለካ ሰብ፣ ነቲ ዘናጋዕ ክትራኸብ ኢልካ ስለ ዝገበርካ ኢኻ፣ በቲ ናይቲ ሰብ ድሌት ኢኻ ትኸይድ። ብፀባ ብዘይፀባ እንዳበልካ እሳ ከዓ ኣላ ከማኻ። ብፀባ ብዘይፀባ። ብፀባ ብዘይፀባ ከዓ ኣላ። ዝበዝሕ እዋን ሎሚ ሰብ ናብ ካፕቹኖ ዓይነት ዶ ከይዱ ሓቀይ? እዋ፣ ቡን፣ እዋ። ቡን ጥራሕ ኣይሰትያን። ኣነ ሕጂ ኣጋጣሚ ክሰትያ ከለኹ ቡን ብቡን እየ ዝብል። ቡን ጥራይ ዝሰትያ? ሕጂ ፍልጥ እያ በቃ። እዋ። ኣረ ቀዳመይቲ ቡን ብቡን፣ ካልኣይቲ ቡን ብቡን፣ ኣብ ሳልሰይቲ እየ ናብ ፀባ። ቡን ብፀባ። ቀዳመይትን ካልኣይትን ብቡን እየ ኩሉ። ዘይትርስዓኒ ሲ፣ ከምዚ ምሽ ኣብ ገለገለ ኣዴታት ክትርኢ ከለኻ በይነን ከለዋስ ኣብ ክልተ ፍንጃል ይቐድሓ። ሰብ እኮ የለን። እወ፣ ከምዚ ሰብ ምስአን ዘሎ ሰብ ምስአን ዘሎ ክኸውን ስለ ዝደልያ። ጽምዋ ክስምዐን ስለ ዘይደልያ። እወ፣ ሰብ ምስአን ከም ዘሎ። ኣብቲ ብዝሒ ናይ ፈናጅል እውን ይፈላለ እዩ። ገሊኡ ምልእ ዘብሎ ፈናጅል እወ፣ ገሊኡ ምልእ ኣቢሉ ዝቕርበሎ፣ መብዛሕትኡ ግዜ ዝቕረብ ግን ሰለስተ እዩ። ሰለስተ። ከም ልምዲ ኣብ ብዙሕ ገዛ ትሪኦ ማለት እዩ። ከምዚ ብዙሓት ኮንካ ትሰቲ ከለኻ ብዙሓት ግድን ትቕርብ፣ በቲ ናይቲ ቁፅሪ ሰብ። ከምዚ በይንኻ ኮንካ ክትሰቲ ከለኻ ግን ዝበዝሐ ግዜ ሰለስተ እዩ ሰብ ዝቐርብ። ሰለስተ ስላሴ። እወ፣ ሰለስተ ስላሴ እንዳበልካ። ዝኾነ ጦር። ከከም ገዛኻ ከከም ልምድኻ ዝተፈላለየ ዓይነት ናይ ወግዒ ናይ ቡን እዩ ዘሎ። ናይ ብሓቂ፣ ናይ ብሓቂ። ተለቕሊቓ ድያ? ገለ ከዓ እብለኻ። ተለቕሊቑ እዩ ደሓን ተለቕሊቑ። ናተይ እቲኣ እያ፣ ናተይ እቲኣ እያ። ኣብ ብዝሒ ቡን ክትሰቲ ከለኻ ጥንቃቐ የድልየካ እዩ። ኣይትሕፀብኒ። ናተይ እዚኣ ኢሉ ገሊኡ ሰብ ሕጂ ዝኾነ ምልክት ይገብረላ። እዚኣ ሕጂ ቆፅሊ ስለ ተሎ ቅድሚኡ ኣብዚኣ ናይ ተኣሽሙ ከምዚኣ ይገብራላ ማለት እዩ። ምልክት ገይረ ክትከይድ ከላ። እወ፣ ክትከይድ ከላ ሰቲኻስ ካብኡ ክትምለስ ከላ ወይ ከዓ ዕምበባ ተሎ ከዓ ዕምበባ ይገብረላ። ምልክት። ቆፅሊ ናተይ እያ። ንኸይትሕፀብ ማለት እዩ። በዓልቲ ቡን መዓት ኣድህቦ እዩ ዘድልያ ናይ ብሓቂ። ማለት ሰብ ተዛንዩ እንዳዕለለ ከሎ እሳ ግን ልዑል ሓላፍነት ስለ ዘለዋ እቲኣ ኢላ 10፣ 12 ክኸውን ፈናጅል እቲኣ ናይ መን እያ? እቲኣ ከምፂኣ ብመስርዕ እንድሕር ተራ ኣብለን ከምዚኣ። ሕጂ እቲ ናታ ዘሎ ኩነት ኣእምሮ እቲ ማዕረ ክንደይ ስትረስ ኮይና ትሰርሕ ኣላ ሲ ናይ ብሓቂ ክብረት ይግባእ እዩ። ኣቢልካ ቡን ዘይውድእዋ ሰባት ከ ከመይ ትገልፅዮም? ማለት እንታይ እየ? እወ። ከከምቲ ልምዲ እንድዩ ኣብ ገሊኡ። ሕጂ ብታህዋኽ ብስራሕ ክኸውን ይኽእል እዩ። እወ። ጸገም የብሉን እዚ ቅቡል ነገር። ገሊኦም ከዓ ከምዚ ውልፋት ናይ ቡን ኣይኮኑን፣ ግን ነታ ቡን ከዓ ኣገባባ ክትሕልዎ ኣለካ ጽቡቅ እዩ። እወ። ነቲ ዝፍልሕ ዘሎ እስቲ ናቱ ክብረት ክትህልዎ ስለ ዘለካ። ቀዳመይቲ ካልኣይቲ ሰትዮም፣ ዋእ፣ ከይተባረኽካ እንድሕር ወፂኻ ኣይሰልጠካን እዩ ትብል ኣባህላ ካላ እወ፣ ከም ሳዘይቲ። ልምዲ። እዚኣ ከመይ ትገልጽ እያ? እወ። እወ፣ ሳዘይቲ። እወ፣ ጽቡቅ እንድዩ ማለት ከምዚ ንክሰቲ ቡን ኢልካ፣ ክትዕልል ኢልካ ትገብሮ እንድዩ ቀንዲ ዕላማ። እታ ቡን ስን ንክተኣኻኽበካ ገለ ኢልካ እንድዩ። ሕጂ፣ ገሊኡ ምስ ግዜ፣ ኣጸቢቡ ምሳኻ እወ፣ ብስራሕ ጸኒሑ ገለ በለ፣ እወ፣ ቅቡል ብስራሕ እዩ። ገለ ተቕበሎ ኢኻ። ግን ከም ልምዲ ጀሚሩ ብሓንሳእ ክትውድእ ደስ ይብለካ፣ እወ። እቲ ናይ ቡን ማለት እዩ። ሕጂ ምስቲ እወ። ናይ ግዜ ናይ ስራሕ ገለ ግን፣ ደሓን ገለ ተቕበሎ ኢኻ። ተብተብ ክብል እወ፣ ወላ ከጽናሕ በላ ከለኻ ብጠጠው ካበል ኢልካ፣ ወላ ካልኣይቲ ጸኒሓ እንዶ ተባሪኹ እወ። ክትከይድ ትደልዮ ሰብ ከማነይ፣ ማይ እትው ኣቢልካ ከም ጥብ ኣቢልካ ክትበል ጥብ ኣቢልካ ከማን ትወ ኢኻ ማለት እዩ። ምስኣል ስዕብ ኣቢለ ቲተይ። ክሳብ ቀዳመይቲ፣ ካልኣይቲ፣ ሳልሰይቲ ኢልካ ራብዐይቲ ደረጃ፣ እወ። ደረጃ ናይ ወረጃ፣ ገለገለ ዓበይቲ ኣዴታት ድብልኣ ሕጂ እንደ ዝሰምዕ፣ እወ። ራብዐይቲ ድሰትስ ብዕድመ ከምዚ ዝኾነ ገለ ትብል ኣላ እታ እወ። ቁሩብ ረሲዐ ኣለኹ፣ እታ ጋባ እምበር ጽቡቅ ሒዘያ ነይራ። ክሳብ ራብዐይቲ ክሰቲ ዘለዎስ ኣለዎ ገለ፣ ሊሚቴሽን ኣለዎ እወ፣ እወ። መስለኒ። ሕጂ ኣብዚ እውን ከምዚ ዓይነት ኣባህላታት ኣለዉ፣ ምናልባሽ እንድሕር ትፈልጥያ ኮንኪ ከውከሰኪ። ሕጂ፣ እንታይ እዩ? ኩሉ ልምዲ እዩ። ምስ ልምዲ ባዕልኻ ተኣሽሙ ትገብሮ እዩ። ሕጂ፣ በረካ፣ ከይተባረኽካ ተኸይድካ ከምዚ ደይሰልጠካ ገይሩ ኦ። ተኣሽሙ ይገብሮ። ኦ። ራብዓይ ከዓ ደረጃ ከዓ ናይ ወረጃ እያ። ወረጃ። እዎ፣ ናይ ወረጃ ናይ ግድን ክሰትያ ኣለካ ወይ ክሰትያ ኣለካ ገለ መለ ትብል። ሓምሻይ ከማን ኣላ። እዋ። ሓምሻይ ከዓ፣ ሓምሻይ ምምፅእ ሽሻይ ኢልካ ከዓ እዋ። ትሰትያ ማለት እዩ። ሕጂ ዋ፣ ደሓ ሰኣን ሓምሻይ ምስታይ ዶ ሽሻይ ክሓልፈኒ ኢልካ ከዓ? መሊስካ ክሳብ ራብዓይ ኮፍ ኢልካ ሳብ 90 ደቂቕ ተሲእኻ እዋ። ኣብ ሓምሸይቲ መምፅእ ሽሻይ በዚኣ ሽሻይ ከይተሓልፈኒ ኢልካ ከዓ ትሰትያ ኢኻ ማለት እዩ። ጽቡቅ፣ ጽቡቅ፣ እታ ጽቡቅ። ብልምዲ ግን ክሳብ እዋ። ሳልሰይቲ ኣብ ዝበዝሕ እወ፣ ገዛ እታ ትርከብ ልምዲ ማለት እዩ። ግን፣ ከም ልምዲ ስጋዕ ሳልሰይቲ ኢና ንሰቲ ማለት እዩ። ከምኣ እንዳበልና ከዓ ካብኡ ግዜ ተወሳኺ ተረኺብካ ግን ከዓ ትውሰላ ማለት እዩ። ክሳብ ሓምሸይቲ ትበፅሕ። እወ። ጽቡቅ። ዋው፣ ብጣዕሚ ጽቡቅ። ናይ ብሓቂ ወናም፣ እቲ ካብ ግዜ ንእስነተይ ጀሚርክዮ ዝበልክዮስ እንሄለ ብግብሪ እዋ። ዝሰምዕና ኣለኺ። ኣቀራርባ ባዕላ ክትዝረብ ዝሕሎ ገለ እዋ። ኣሜን። ሰላም ይምለሰና። ኣሜን። ኣሜን። ብሓደ ሓቋቑፈና። ኣሜን። ንዓመታ ከምዚ እዋን ብሓጎስ፣ ብስኒት፣ ብፍቕሪ ኩሉ ሰብ ድማ ኣብ ዘለዎ ሰላምን ጥዕናን ኣሜን። የውርደልና ንኹልና። ርሑስ በዓል፣ ርሑስ በዓል ንመላእ ህዝቢ ኤርትራ። ኣሜን። ኣሰይ። ዋይ፣ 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 ዋይ። ቲተይ ብኣኺ፣ ሕረ፣ ሕረ፣ ብኣኺ፣ ሕረ፣ ብኣኺ፣ ሕረ፣ ብኣኺ፣ ብኣኺ። ሓፍተይ፣ የላ ሓፍተይ። ሓዝ በል ንዓኻ ኸዓ። ኣይ፣ ቲተይ ኣኽ። ዋይ፣ ተዳሊኺ ጸኒሕኺ ቲቲ ነው? እዋ፣ ደይ ተዳለና። ስታንድ ባይ በቃ። ናይ ቡን፣ እዚኣ ናይ ቡን እያ። ካልእ ፍሉይ ነገር ኣይተዳለናን። ዋይ። ናይ ቡን እያ እዚኣ። እዚ ሕምባሻ ኸዓ ክጽብቕ። ብጣዕሚ ጽቡቕ። ብምንታይ ተሰሪሑ ደኣ? እዚኣ ብፊኖን ብስርናይን ጥራይ። ስርናይ እዋ፣ እዋ፣ ቁሩብ ስርናይ፣ ቁሩብ ፊኖ እያ። ከም ዝበልናኪ ቁርሲ እውን ዝኾነ ኢኻ ተቕርብ ማለት እዩ። እዋ፣ ኣለካ። ጽቡቕ እንዳ፣ ዘለካ፣ ኣብዚ እዋ። ሰዓት እንታይ? እዋ። ጽቡቕ ቀሪብካ። እዚኣ የለ፣ እዚኣ ኸዓ ንዓኺ። ቲተይ፣ ከምዚኣ ፊኖ ኸዓ፣ እዚኣ? ከምዚኣ ምሻላ ቲቲና ሓፍተይ? እዋ። ኣነ እንታይ ይገብር ቡን ኣብ ገዛ? ዋላ ብሓፈሻዊ እውን ክዕዘቡ ከሎ። እታ ቀዳመይቲ ረኣይ፣ እታ መስቲ መቐራቶ። እዋ። እናጨነኻ። ኣስተብህሉ። ከምዚኣ ንብል ኢና። እዋ። ኳሬንቲ እያ፣ ኳሬንቲ። በቃ፣ እታ ዝበለጸት ከዓ ኳሬንቲ እያ። እዋ፣ ከምኡ እያ ዘለዋ። ጥዕምቲ እውን ቲቲ ሓፍተይ። እዋ፣ ጥዕምቲ ዶ ኢልካ ከዓ እንታይ ድያ? ከምታ ዝበልናያ ዓንተወይ ካልኣይ ምቕላዋ፣ ካልኣይ ግዜ ምቕላዋ። እታ ኩላ መደብ ንድሕሪት፣ ዋላ ካብ ሕቶታታ ከም ብሓድሽ ጥዕምቲ ንመልሳ። ጥዕም ሃብኪ የለ ሓፍተይ፣ ጥዕም ሃብኪ። ዋይ ቲቲ ሓፍተይ። እዋ። ከመይ ዝበሎ ጽቡቕ ኣጋጣሚ። ብዛዕባ እዛ ዕፉን ክንቅጽል ኢና ቲቲ ሓፍተይ። ሓረ። ከምዛ ክጠቕሰልኪ ዝጸናሕኩ፣ ብፍላይ ኣብ ገጠራት ኣብ ዝዕዘቦ፣ ኣብ ዝተፈላለየ ብስራሕ ገለ ድዩ ዝኾነ ነገር ክንቀሳቐስ ከለኹ፣ ቡን ንግሆ ለይቲ፣ ብፍላይ ኣብዚ እዋን ማሕረስ ገለ ዝኾነሉ እዋን፣ ንግሆ ተሲአን፣ ቤተሰብ ማለት እዩ፣ ብቐረባ ዝሪኦም እንዳ ሓወቦታተይ ቡን ኣስትዮም። ኣንጊሆም ሽዑ በረኻ ወፊሮም ወዲኦም ምስ መጹ ኸኣ ይምለሱ። ምስላታት እውን ብዕፉን ዝመጸ ኣሎ። ጎኒ ጎኒ እቲ ናይ ቁርሲ ማለት እዩ። ሓሙኻስ ሸዊት ሓጋይ፣ ዕፉን ሓጋይ፣ ሸዊት ሓጋይ ኣይኣዝዝካ ዝብል እውን ኣሎ። እስከ ከመይ ትገልጽለይ እዚ? እቲ ጥቕሚ ናይ ቡን ከ ኣብ ገጠር ድዩ ዋላ ኣብ ሃገርና፣ ኣብዚ ውሽጢ ከተማ ኣስመራ ኩሉ ፍልልያት እስከ? እወ፣ ሕጂ፣ ዝያዳ ሓቅኻ እንዲኻ፣ ዝያዳ ኣብ ሃገረሰብ እዩ ቡን ዝስተ። እወ፣ ብብዝሒ ኣብ ከተማ እውን ዝስተ እንዲ፣ ግን ዝያዳ ኣብ ሃገረሰብ እዩ ዝስተ። ኣብ ሃገረሰብ ከኣ ከም ዝበልካዮ ንግሆ ንማሕረስ ናብ ክወፍሩ ክኸዱ ከለዉ እዚኣ እያ ተበራብሮም። ሕጂ ከም ጽቡቕ ኣበራቢራቶም ትውዕል፣ ከም ኣብ ልምዲ ስለ ዝሕዝዋ ከኣ ከምዚ በቃ ፍሬሽ ትገብሮም፣ እንደገና ከምዚ በቃ ድቃስ ኣይመጾምን ገለ። እወ፣ ከምኡ ኮይኖም ስለ ዝውዕሉ እሳ እያ ሰትዮም ዝኸዱ። ክልተ ሰለስተ ኣወል፣ ክልተ ሰለስተ ካልኣይ ገለ እንዳበሉ እዚ እሳ ሰትዮም እዮም ዝኸዱ ማለት እዩ። ሕጅስ እሳ እያ ተበራብሮም፣ ከም ምብርባር እዮም ዝሓስብዋ ማለት እዩ። ኣነ ዝመስለኒ። ኣብ እዋን መስከረም ከኣ ንድሕሪት ምልስ ከብለኪ እየ። እወ። ሸዊት ዕፉን ጥራሕ ዘይኮነ ሸዊት ባልዶንጋ እውን ኣብ ትቕረብ እያ። ቁርሲ እውን ትቕረብ እያ። እወ። ሸዊት ዓተር ተተረኺቡ ባልዶንጋ። እወ፣ እወ። ታህርፈኩም ዘሎ። ኣበልካሲ። ከመይ ተሰማቐርያ እስከ? እሱ ኸኣ ሕጂ ቀደም እኳ ዝበዝሐ ግዜ ኣብ መስከረም እንድዩ ዕፉን ወላ መስከረም ዓብዪ። እወ። ባሎንጋ፣ ሸዊት ኩሉ ኣብኡ እዩ ኣብ ሽዑ ግዜ እዩ ዝፈሪ ነይሩ። ኦኬ። ሕጂ ግን ሳላ ጀርዲን ገለ መለ ኣብ ዳርጋ ዓመት ሙሉእ ኣሎ። 12 ሰዓት። እወ፣ 12 ኣዋርሕ ኣሎ። እወ። 12 ኣዋርሕ። ሕጂ እቲ ቀደም በቃ ከም ዝበልካዮ ወላ እታ ምስላ ከማን ካብኡ ዝተመርኮሰት እያ ነይራ። ምክንያቱ ኣብ ዓመት ሓንሳእ ስለ ትፈሪ ዝነበረት ማለት እዩ። ሕጂ ግን ሳላ ጀርዲን ኣብ ኣስመራ ኣሎ፣ ኣብ ገጠር ኣሎ። ቀደምሲ ካብ ገጠር ክመጽእ ከሎ ዝኾነ ጋሻ ሓወቦኻ ድዩ ገለ ክመጸካ ከሎ ዕፉን ሒዝልካ እዩ ትመጽእ ነይሩ። ሽዑ ኸኣ ብሃንቀውታ ኢኻ ትጽበዮ። ምኽንያቱ ትጽበያ፣ ትኽክል። ኣብ ከተማ ስለ ዘይነበረ ማለት እዩ። እዚ ሸዊት ዓተር፣ ዕፉን፣ ባሎንጋ ገለ ኩሉ ሒዝልካ ክመጽእ ከሎ እሱን ቅጫ ጎጎ፣ ሃንዛ ገለ ሒዝልካ ክመጽእ ከሎ ሰብ ዝያዳ ኢኻ ተኣሽሙ ትገብሮ ማለት እዩ። ሕጂ ኣብ ከተማ ሕጂ ግን ኩሉ ማዕረ ኮይና ማለት እዩ። ብጣዕሚ ልግሶም ከኣ ልዕሊ ኩሉ እዩ ዝገርመኒ። ኣነ ልግሲ ናይ ኣብ ዝተፈላለየ ገጠራት ዓዲ ኣብ ትኸደሉ እዋን ድዩ፣ እዚ ማሕበራዊ ናብራ ናትና ከቢድ ስለ ዝኾነ፣ ብመርዓ ትኸይድ፣ ብሓዘን ትኸይድ፣ እንዳጎየ ከይዶም፣ ጽናሕ ሓንሳእ ካብቲ ግራት ስልዕ ስልዕ፣ ኣንታ ኩላታ ግራት እዮም ደምጽኡ ኣብ ገሊኡ። እዋ። ሳንጣ ሙሉእ መሊኡ የምጻልካ ንሓደ ሰብ። እዋ፣ ነቲ ልግሲ ናይቲ ሕብረተሰብ። ጋሻ ዘሎ ክብረት ብጣዕሚ ኣብ ክብረት፣ እዋ፣ ብጣዕሚ እዋ። እዩ ዝገርመካ። መሸማዕ ፍርቂ መሸማዕ ኣምጹልካ ንሓደ ሰብ። ኣንታ እዋ። ኖ፣ ኖ፣ ኣሎ። እቲ ክብረት ርኣ፣ ከመይ ኢሎም እዮም ጨፈፍ ኢሎም ማለት ካብታ ዘይብሎም እውን ዘለዎም ሓሙሽተ ሒዝካ ኢኻ። እዋ፣ ምክንያቱ ወላ እቲ ክሰርሑ ከለዉ እኮ ጻዕሪ እዩ ንዓኣቶም፣ ንዓና እዩ ዋንስ ተሰሪሑ ተወዲኡ ስለ ዝመጸና ቀሊል ይመስለና እምበር፣ ንዓኣቶም ብዙሕ ጻዕሪ እዩ ተኣሽሙ ዝገብሮም። ግን ጋሻ ክመጾም ከሎ በቃ እዚኣ እያ እታ ሽሻዮም ማለት እዩ። ኣብ ሃገረሰብ ክትከይድ ከለኻ፣ ወላ እሶም ክበጽሑኻ ክመጹ ከለዉ፣ ሃንዝኦም፣ ጎጎኦም፣ ዕፉኖም፣ ሸዊት ዓተሮም ሒዞም መጹና ነይሮም። ዝያዳ ኸኣ ንናፍቖ ነርና ሽዑ። ናይ ብሓቂ፣ ናይ ብሓቂ፣ ብሃንቀውታ ኢኻ ንስኻ ትጽበ። እዋ። ክትመጽእ ከላ ብሃንቀውታ። ናይ ብሓቂ። ሕጂ ግን ዓመት ሙሉእ ኣብ ኣስመራ ኣሎ፣ ዓመት ሙሉእ ከኣ ኣብ ሃገረሰብ ኣሎ። ዳርጋ ተማቒልካ እዩ። እዋ። ምኽንያቱ ክመጹ ከለዉ ነስመራ ንመን ሂቦም ንመን ክገድፉ ስለ ስታይ ዝኾኑ፣ ዳርጋ ፍርቂ ኩንታል ኩንታል ዝመጽእ ኣለዎ። እዚ ኣነ እንዳ ኮስቶ ወድኻ። ንኣብነት ኣብ ሓደ እንዳ ስድራ እንድሕር መጺኦምሲ ተመርዓዊ እንድሕር ኣለዉ ንኹሎም ከም ዝበጽሖም ገይሮም እዮም ኣማሪሖም እዮም ዝህብዎም። ሕጂ ክንደይ እዮም ዘባኽኑ። ክዕዘቦ ከለኹ ብሓፈሻ ኩላትና ከም ንዕዘቦስ፣ ሽሻዮም የሰስነሎም ጥራሕ ኢና ንብሎም። ዘይቀልዓለም ናይ ብሓቂ ሓፈሻ ኩሉ ሒዞም እዮም ዝመጹ። እኽሊ ትበል፣ ሸዊት ኣይትበል፣ ኩሉ ነገር ሒዞምልካ እዮም ዝመጹ። ካብታ ዘይብሎም ከዓ ሓቦ ገይሮም። ሰልሶ እንተላ ከማን። ሄሎ ከይጠዓመትኪ ነረ። ኖ፣ ኖ፣ ሰቲ። ወስተ ይበል። ዋው፣ እዚ ሕጂ ህድእ ኢላ ኣላ። እወ። ክሳብ ኣወልና ንቐድሕ ኮፍ ኢላ እያ ትጸንሕ፣ ዝግ ትብል ማለት ዝግ ትብል ማለት እዩ። ሕጂ ዝግ ምስ በለት፣ ስጋዕ እሳ ዝግ ትብል ከም ዝረኣኻዮ፣ ዕምበባ ንገብር፣ ዕፉን እንተለና ዕፉንና ንጠብስ። ሽዑ ዝግእ ኢላ ሰኺና እየን ዝብላ ኣዴታትና። ምስ ሰኸነት ቀድሓ ማለት እዩ። ነንእሸይሲ እቶም ቃላት ኣለዉ፣ እቶም ፅቡቅ፣ እቶም ቃላት ኣለዉ። እወ። ቲቲ፣ እስከ መን እዩ ምሂርኪ ክሳብ ክንድዚ? ኣነ ሕጅስ ዋላ ቡን የፍልሕ ሰኺና ገለ ዝትብልዮ ዘለኺ ቃላት ኣይፈልጦን እየ። ክሳብ ክንድኡ ክትፈልጥዮ ዝገበረኪ እንታይ እዩ? ናይ ነዊሕ ዓመት ተመክሮ ድዩ ወላስ? በቃ ከም ዝብለኪ፣ እዚ ካብ ንእሽተይ ከለኹ ቡን ተኣሽሙ ስለ ዝገበርኩ፣ በቃ ካብቲ ብዙሕ ልምድስ ዳርጋ መዓልታዊ እየ ደፍልሕ። ከም ዝበልኩኺ፣ መዓልታዊ ባባ ክመጽእ ከሎ፣ እቲኣ ቡን ከምዚኣ ተቐሪባ፣ ሰዓት እየ ኣነ ድጽበ ክመጽእ። በቃ ብሃንቀውታ። ብሃንቀውታ ማለት እዩ። ሕጂ ካብቲ ብዙሕ ግዜ ምፍላሕ፣ ወላ ጋሻ መጺና፣ ወላ ንዓና ባዕለይ እየ ደፍልሕ። ሕጂ ካብቲ ብዙሕ ግዜ ልምዲ ምፍላሕ፣ እቲ ናይ ኣገባብ ናይቲ ቡንን እንታይ ይበሃልን እንዳፈለጥካዮ ስለ ትኸይድ፣ ትቕይሮ ማለት እዩ። እስከ ቲተይ፣ ብዙሕ ግዜ ብመገሻ ካብ ሃገር ትወፅኢ ኢኺ። ክንድዚ ወግዒ ዘለዎ ቡን ከዓ ዘይክትረኽቢ ትኽእሊ ኢኺ። እንታይ ትገብሪ? ከመይ ትናፍቕዮ? ወልፊ ዘለክ ናይ ቡን። ኣቤት ሰዓት 4 ከመይ ትሓልፍያ ንሰዓት 4 ቲቲና? እዛ ንሰዓት 1 ድያ ተቐይራ ደላ? ንሰዓት 1 ናይ ምሳሕ ግዜ ሰዓት 1 ተቐይራ ኣላ። ሕጂ ዝበዝሐ ግዜ ደሓን ኣይስእናነ እምበር፣ ከምዚ ከምቲ ኣብ ገዛኻ ትገብሮ ኣይትረኽቦን እንዲኻ። ግን ከምቲ ዓዱ ስለ ትኸይድ ከኣ፣ እዚ ኣብታ ደስ ዝበለትካ ወይ ኣብታ ናይ ቡን ትሰትየላ ሰዓታት ከኣ ብዝኾነ ትሓልፋ ማለት እዩ። ወይ ብዝኾነ ካፈ ጌርካ ዲኻ፣ ወላ ገለ ጌርካ ዲኻ ትሓልፋ ማለት እዩ። እታ ወልፍኻስ ትዕግሳ። ትዕግሳ ኢኻ፣ እታ ወልፍኻ ከምዚ ኢኻ ደይትረክብ። ጨና ከኣ ትሓልፈካ። ጨና ከኣ ትሓልፈካ። ሕጂ ካብ ኣስመራ ብፍላይ ክትገይሽ ከለኻ ብብዝሒ ጨኒኻ ምኻድ ከገድስ እዩ ማለት እዩ። ቲተይ፣ ነዚ ብስራሕ ዝንቀሳቐሳ ወላ ወይ ሒዝና ከይድና እንደገና ክንጨንዋ ኢና። ዋይ ቲተይ፣ ጽቡቕ፣ ብጣዕሚ ጽቡቕ። በቃ እዚ መሳጢ እኮ። ሓሙሽተ ከይትኸብል ከኣ ከምዚኣ ጌርና ዶሮና ደኣ ከይገበርና ከምዚኣ ጌርና ዋይ ቲተይ። እኮ ሄላ ሓፍቲ ዕፉን ክመቕለኪ። ኖ፣ ኖ፣ ካብዚኣ ንህለት እንዶ ንዓይ ንቲቲ ፈሓም ከዓ ክንውስኸላ ኢና። ፈሓምና ከይትውድእ ማለት እዩ። ከይትውድኣና ሓይሊ ክህልዋ ስለ ዘለዋ። ሕጂ ካልኣይቲ ክንስኽትታ ከለና እንታይ እንታይ ክንጥቀም ኣለና? ቲተይ? እዋ፣ ካልኣይቲ ክንስኽትታ ተኸታተልቲ ከለና ንስኹም ከዓ ኣብ ዘለኹሞ ካብዚ ዘሎ ሽሻይ ንቐደም። ተቓደስቲ ኩኑ። ንቐደም። ንቐደም። ግህፅ ተሎ ሃየ ፎርሳ ንኺድ። ንኺድ፣ እወ። ካልኣይቲ ክንስኽታ ከለና ከዓ እዚኣ ሊፍና ከምዚኣ ጌርና ኣውፂና። ሊፍና እንደገና። እወ። እዚኣ ማይ። ማይ ሕጂ ንዕቅና ኢና። ማይ ሕጂ ንዕቅና ኢና። እተን ኣብ ቀዳመይቲ ዝግ ዝበላ ከዓ ኣብኣ ኣለዋ። እወ፣ እተን ናይ ኣወል ደውፃናየን ዳካ ኣብ ዘለዋ ሕጂ ማይ ጌርና ተኣሽሙ ንገብራ ማለት እዩ። ሻንኬሎ መላቃለቂት ገለ ኩላ ኩላ ኣላ። ከባቢ እወ። ኣብዚኣ ትቕረብ እያ። ኩላ ጨርቂ መድረዚና። እዚኣ ከዓ ዝኾነ ጥብ ከይብለካ። እወ። እንዳገበርካ ከምዚኣ ጌርና ንስኽታ ሽዑ ከምዚ ንገብራ ማለት እዩ። እቲ ዳካ ከይትተርፍ። ምፅፍፅ ኣቢልና። እወ። ኣብ ውራያት ክዕዘብ ከለኹ ኣብ ብዝሒ ዘሎ ህዝቢ ዓባይ ጀበና ትኸውን። እሳ ሕጂ ክእለት ትሓትት እያ። ጃሚዓ። ጃሚዓ፣ እወ። ማለት ኣብ ንእሽተይ ጀበና ተፍልሕ ነርካ፣ ናብኣ ንክትከይድስ ከምዚ ካልኣይ ማንጃ ፍቓድ፣ ሳልሳይ ማንጃ ፍቓድ፣ ራብዓይ ማንጃ ፍቓድ፣ ማንጃ ፍቓድ ደድልያ ኮይኑ ዝስምዓኒ። ሓቅኻ ኢኻ። ደድልያ እያ። ከባድ ናይ ኪላታት እያ እሳ። እወ፣ ከምዚ ብዙሓት ከዓ ንብዙሓት፣ ኣብ ብዙሓት ሰባት ስለ ንጥቀመላ ዝበዝሐ ግዜ። ሕጂ እንታይ ዓቐን ከይትጋገ ማለትሲ ብዙሕ ሰብ ስለ ዝኾነ ከይትቐጥን ወይ ከይትሓፍስ ወይ ከዓ ማይ ከይትውሕደካ ገለመለ 10 ግዜ ኢኻ ከምዚኣ እናገበርካ ተኣሽሙ ትገብራ ማለት እዩ። እንደገና ዓባይ ስለ ዝኾነት ከዓ ከምዚ ዓንቶይ ዝበልናያ እታ ቆቢዓ ከይትኸይድ እንዳተኸናኸንካ ኢኻ ተኣሽሙ ትገብራ። ሕጂ ዝበዝሐ እሱ ግን ከምዚ ብዙሕ ሰብ ክትከውን ከለኻ ወይ ኣብ ውራያት ንጥቀመሉ እዩ ማለት እዩ። እታ ዓባይ ጀበና ጃሚዓ እያ ሽማ። ክኢላ እዩ ዘፍልሓሳ። ክኢላ። ዝበዝሕ ሰብ ከዓ ክልተ ኮይነን እየን። እወ፣ እቲ ሓንቲ ተኣሽሙ እናተሓጋገዝካ ከምዚ ኣብ ውራይ ዓባይ መኪና ብዘይ ኣይታንቲ ኣይትንቀሳቐስን። ዓባይ ጀበና ከዓ ብዘይ ኣይታንቲ ኣይትፈልጥን። ኣይትኸይድን። ጽቡቕ። ሕራይ ቲተይ፣ ሕጂ ናብ ዕላል ናይ ስነ ጥበብ ከነብል ኢና። ሕጂ ድሮ ካልኣይቲ ተሰኽቲታ ኣላ። ቲቲ ሓፍተይ፣ ብሓፈሻ ሕጂ ናብ ጥበብ ምልስ ከነብሎም ኢና ንተኸታተልቲ። ቲቲ ብኣርቲስት ጥራሕ ዘይኮንክስ ኣብ ኣርቲስት ናይ ቡን እዩ ጸኒሑ ዕላልና። ሕጂ ናብ ስነ ጥበብ ዕላልና ክንምለስ ኢና። መፋሕም ዶ ቅድም ክንውስኸላ? ጽቡቕ። እዚ ሓጻር መሰጋገሪ ከዓ ንሕና ንምለስ። ምሳና። ኣዝያ ጥዕምቲ ቡን ቲታ ሓፍተይ፣ ብዘይ ቀልዓለም። ድሮ ካልኣይቲ ኣላ። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ኣብ ኩሉ ኩርናዓት ናይ ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ዘለኹም፣ ሓንቲ ካብተን ኣዚና ንንየተለን ብልጽቲ፣ ኣዝያ ብቕዕቲ ስነ ጥበበኛ ቲቲ ኢና ኣብዚ ወግዒ ነካይድ ዘለና። ስለዚ ቲቲ ኣዚና ተሓጒስና ኣለና። ምኽንያቱ ወላ ኣነ፣ ወላ ኣነ። ከም ብሓድሽ ናብ መድረኽ ተመሊስክና ኣለኺ። ብዘይ ቀልዓለም ክብረት ሃበልና። ጥዑም ዝኾነ ዕላል ምስ ጥዑም ቡን ኢና ነስተማቕር ዘለና። ሕጂ ናብ ስነ ጥበባዊ ስራሓትኪ ኢና ክንኣቱ፣ ከምቲ ኣቐድም ኣቢለ ክሕብሮ ዝጸናሕኩ። እስከ ቲተይ፣ ቀዳመይቲ ስራሕኪ ኣብ ፊት ንፊት ካሜራ ክኸውን ይኽእል፣ ኣብ ስቴጅ ክኸውን ይኽእል፣ ቀዳመይቲ ከም ቲቲ ዝሰራሕክያ ስራሕኪ መዓስ ነይራ? ኣርእስታ ተዕልልና እስኪ። እዋ፣ ሓቅኻ፣ ኣነ ከማን ብጣዕሚ እየ ዝፈትዋ እታ ቀዳመይቲ ዝሰራሕኩላ ናይ ጉንበት 24 ናይ በዓል ናጽነት ኣብ ስታድየም እያ ነይራ። ስታድየም ኣስመራ? እወ፣ ስታድየም ኣስመራ እያ ነይራ። ብጣዕሚ። እወ፣ ምክንያቱ ብኡ እየ ከማን ትኽልክ በቃ ናብቲ ዝኸበደ መድረኽ ኢኻ ኣትየ። ናይ ሓቂ ድፈትዎ ማለትሲ ከምቲ መጀመርያ ምዃነይሲ ምስ ዓበይቲ ስነ ጥበባውያን እሞ ኸዓ ኣብ ዓቢ በዓል ኣብ ጉንበት 24 ምዃኑ ምስቲ መጀመርያይ ምዃነይ ብጣዕሚ እየ ድፈትዋ። በደላ እያ ትብል ኣርእስታ ነይራ። እወ፣ ከምዚ ናይ ጥሜት ገለመለ እያ ነይራ። ሕጂ ብጣዕሚ እየ ድፈትዋ። እወ፣ ሽዑ ከም ዝበልኩኻ ምስ ዓበይቲ ስነ ጥበባውያን ምጅማረይ እቲ ቀንዲ ከተባብዐኒ ገለ ዝቐጸልክዎን ገለን ምስኣቶም ምጅማረይ በቃ ንዓይ ዓቢ ክብሪ እዩ። ከም ዝበልኩኻ ጸጋ መሓሪ ዕንሹ፣ ጸጋ ሓጎስ ጽሟቕ፣ ሊያ ጎይትኦም፣ ኣጽበህት ዮሃንስ፣ ወዲ ኸዛ፣ ምስቶም ዓበይቲ ኣርቲስት ናይ ሃገርና። እወ፣ ምስቲ መጀመርያ ምዃኑ ብጣዕሚ እዩ ደስ ኢልኒ። ወላ ኣብ ናይ ልምምድ ቦታ ክንገብር ከለና ብሲነማ ኣዝመራ ከም ኣዴታተይ ኮይነን ጸጋ መሓርን ጸጋ ዕንሹን ኣጽበህትን ብዙሕ እንደተባብዓ ነይረን። ኣጆኺ፣ ከምዚ እዩ፣ ከምዚ እዩ ክትገብሪ፣ ከምኡ እንዳበልካ እዩ ታሽም ዝኸውን። ማለትሲ ዝያዳ ካብቲ ናይ ልምምድሲ ዝያዳ እዩ እንደተባብዓኒ ነይረን። እወ፣ ማለት ምስቲ መጀመርያ ምዃነይ ገለመለ ጽቡቕ ድፈትዋ፣ በቃ ብጣዕሚ እየ ድፈትዋ። 2007። 2007። እወ። ክንደይ ግዜ ጌርኩም? እወ፣ ጓል ክንደይ ዓመት ኔርኪ? ዓመት ኔርኪ? ክብደት ናይቲ ልምምድ ከምሽ ብዙሕ ተዋሳእቲ ምስ ዘርዘረትልናስ ማዕረ ክንደይ ልምምድ ተኻይዶ፣ ብፍላይ ናይ በዓል ናጽነት ድዩ ካልኦት መደባት ከዓ ኣዝዩ ሰፊሕ ልምምድ እዩ ዝካየደሉ። እስከ ከመይ ትገልጽዮ? ሽዑ እኳ ንእሽተይ እየ ነይረ፣ ማለትሲ ተማሃሪት ኔርኪ ዋላ? ኖ፣ ኖ፣ ተማሃሪት ኣይኮንኩን። በዓልቲ ሓዳር ኮይነስ ሓደ ቆልዓ ወሊደ እየ ናብኡ ታሽም ገይረ ማለት እዩ። ምስቲ ከም ዝበልኩኻ ምስቲ መጀመርያ ምዃኑ ምስዞም ዓበይቲ ስነ ጥበባውያን ምባለይ በቃ ንዓይ ዓቢ ታሽም እዩ ተሰሚዑኒ። እወ፣ ሞራል በቃ ኮነ ኣጆኺ ከምዚ እዩ ገለ ክብላኻ ከለዋ ከም ኣዴታትካ ከም መሳርሕትኻ መጠን ከኣ ንስኻ ከኣ ዝያዳ ሞራል ትገብር። እንደገና በቃ ደስ ኢልካ ከኣ ትሰርሕ። ከምኡ እውን መንግስተ ሰማያት የዋርሶ ወዲ ኸዛ ብጣዕሚ እዩ ታሽም ትገብረኒ ነይሩ። ኤፍ5 ከኣ ብዝያዳ ክልቲኦም ምስ ወዲ ኸዛ ኮይኖም ከምዚ እዩ ከምዚ ማለትሲ ኩላ ኣብታ ድራማ ንሰርሓ ዝነበርናስ ኩሎም ጥዑማት እዮም ነይሮም። ከምኡ እንዳገበርና ከኣ ደሓነ ተዋጽኤ። እንታይ ትዝክሪ ካብታ ስራሕ? ዋ፣ ብዘይቀልዓለም ካብታ ስራሕ እንታይ ትዝክሪ? ገለ ምስ ከምኡ ኢልካ ምስ ኣዕለልክኒ ገለ ነገራት ትዝክሪ ዶ? ሓቅኻ ኢኻ። እንታይ ዝያዳ ድፈትዎ ደስሓቐኒ ዝነበረ፣ መብሬ ከምሳና ነይሩ እዩ። ሕጂ ንሕና ናብቲ በረኻ ክንከይድ ከለና ምስ ፍኖት ክልቴና ኢና ኔርና፣ ኣዋልድ ናይቲ ዓዲ ተኾይንና ክልቴና ናብቲ ወፍረ ንኸይድ ማለት እዩ፣ እኽሊ ንኸነምጽእ ማለት እዩ። ሕጂ ምስ መብሬ ስለ ዝነበርና መብሬ ኣብ መንጎ ታሽሙ ይኸውን። በቃ ኣነ ደኺመ እየ ከይድኒ ገለ መለ ገለ ኢለ። ከይድኒ ነው። ኣጆኻ ገለ ኢልና ኢና ታሽሙ ንገብሮ ኔርና። ሕጂ ኣታ ሓቦ እንዶ በለ ኣጆኻ እንዶ ገለ በለ ኢና። ኪዳ ስኻትኩም ከዓ ተኸታተልቶም ክሳትኩም ኪዳ በለ ኣነ ከደሉ ኣበለ። ኩሉ ዓዲ ወፊረ። እወ፣ ሕጂ ወፊረ፣ ምስኦም ከዓ እሱ ሕጂ ደኽመና፣ ይኣብየና፣ ታሽሙ ንገብር። ሕጂ ቀደስ እናበለካ ኢኻ ትሰምዖ ኔርካ። ኣብ ግዜ ልምምድ ከመይ ነይሩ? ሽዑ እቲ ናይ መብሬ ክትሪኦ ከለኻ የስሕቐኪ ዶ ነይሩ? ብሓፈሻ ኩሉ እቲ ስራሕ። በቃ እታ ሲን እቲኣ እየ ዝያዳ ዝፈትዋ። ማለትሲ ኩሉ ዝዝክሮ እንድየ ግን ከምዚ ደስሕቐካ ማለት እንዳሰራሕኻ እንዳሰሓቕካ ትኸደሉ ተኣሽሙሉ እንዲ እሳ እታ ናይ መብሬ ሲን ብጣዕሚ እየ ድፈትዋ። ሕጂ ምክንያቱ ደጊፍናዮ ክንከይድ ገለ ምኽልና ማረ ይኣብየና እንዲኻ። ኮሜድያን ምዃኑ ብጣዕሚ ንስሕቕ ኮሜድያን እዩ መብሬ ከዓ ሽኮር እዩ ናይ ብሓቂ። እዚ በዚ ኣጋጣሚ እዚ ከመስግነ ደሊ። ሕጂ ኣብታ ናይ ትሬን ማራ ኢና ንስሕቕ ነርና። በቃ እንታይ እታ ናይ ብሓቂ ከሲሕክን ዶ ወላ ነኺስካ? ሽዑ ማዕረ ክንደይ ኩርዓት ተሰሚዐኪ? ምክንያቱ ብቐጥታ ፈነወ ኤር ቲቪ ከዓ ዝፍኖ ማለት ብቀሊል መድረክ ኣይጀመርክን፣ ብዝዓበየ መድረክ ጀሚርኪ። ማዕረ ክንደይ ኮንፊደንስ ፈጢራትልኪ ስድራ ቤት ምስ ተዓዘብዎ ንዓኺ እውን ኣብ ድግማ ድዩ ነቲ መደብ ምስ ረኣኺ ከመይ ሞራል ፈጢርልኪ ናብ ጥበብ ዓለም ዝያዳ ንክትውንጨፊ? ናይ ብሓቂ ከም ዝብለካ እዚ ምስ ዓበይቲ ብምዃነይ በቃ ኮንፊደንስ ገይረ ወላ ድሕሪኡ ክሰርሕ ከለኹ ሲ እሳቶም ኣለዉ ምሳይ ወላ ካልኦት ኣለዉ ገለ ምሳይ፣ ግን ከም ዝበልኩኻ ብኣቶም እሳቶም ምሳይ ምህላዎም ሲ በቃ ደስ እንዳበለኒ እየ ተኣሽም ገይረያ። ንድሕሪኡ ንክሰርሕ ሲ ኣየፀገመንን። ምክንያቱ ኣብቲ መጀመርያ ብፅቡቅ መንፈስ ኣጆኺ እንዳበሉ ገለ እሞ ምስ ዓበይቲ ኣብ ዓቢ ቦታ ምስቲ ናይ ጉንበት 24 ምዃኑ ገለ መለ በቃ ናይ ብሓቂ ደስ ዝብለካ። ከምዚ ሙዚቃዊ ድራማ ከዓ ስለ ዝነበረ በዓል ፍሒራ፣ መን ነይሩ? ዮሃንስ እስቲፋኖስ ገለ ኩሎም ስለ ዝነበሩ በቃ ደስ ኢልካ ኢኻ ትሰርሖ ነርካ። ሕጂ ምስ ከምኡ ኣይርስዓን። ናይ መጀመርታ ስራሕ ከዓ እንታይ ኢኻ ነይራ? ባህላዊት ኢኻ ነይራ? እወ፣ ተቆኒንክን ባህላዊ ጌርክን ኢኽን ነርክን ማለት እዩ። እወ። እንታይ ጌርክን ነርክን? እወ፣ ሽዑ ጀዲድ ነይሩ። ክዳን ሓበሻ ኮይኑስ ብጀዲድ ማለት እዩ። ጨጉረይ ከዓ ጋመ ተቆኒነ። ጋመ ጨጉረይ ብጣዕሚ እዩ ነዊሕ ነይሩ። እወ፣ ንዝክሮ እንዲና። ሕጂ ብጣዕሚ እዩ ጨጉረይ ነዊሕ ነይሩ። ብጨጉረይ ጋመ ተቆኒነ ብጣዕሚ እየ እቲ ስእሊ ድፈትዎ። ሕጂ እንደ ክዝክራ ከለኹ ብጣዕሚ እያ ደስ ትብለኒ እታ ሽሙ፣ እታ ድራማ። ስክሪፕት መን ሂብኪ ሽዑ? ከመይ ተቐቢልክያ ኸ? ቀዳመይቲ ስራሕ ከም ምዃና መጠን። በቃ ብጣዕሚ ደስ ኢሉኒ። ሕጂ መጀመርያ ክቕበላ ከለኹ እዚ ከምዚ መጀመርያኻ ምስቲ ምዃኑ ገለ መለ ከምዚ ፍርሒ ኣለካ ውሽጥኻ። ሕጂ ንዓኣቶም ምስ ረኣኽዮም ከዓ ኣብ ቴሌቪዥን ጥራይ ክትርእዮም ስለ ዝነበርካ ብኣካል ምሳኻ ክሰርሑ ከለዉ ዋ ምስዚኦም እንታይ እየ ክሰርሕ እንታይ እየ ክብል ገለ ኢልካ እወ ፍርሒ ኣለካ ውሽጥኻ። ምክንያቱስ የምፅኦ ዲኸ ገለ ኢልካ ተኣሽሙ ኢኻ ትኸውን። ከም ዝበልኩኻ ዳሕራይ ግን በቃ ኣጆኺ፣ እተን ኣዴታት ከም ኣዴታተይ፣ እቶም ኣቦታት ከም ኣቦታትካ፣ እቶም ንኣሽቱ ከም ኣሕዋትካ፣ ከም ማሕዙትካ ከቕርቡኻ ምስ ጀመሩ ግን እቲ ስራሕ የቐለልካ። ሕጂ ብጣዕሚ ደስ ኢልካ ትሰርሖ፣ ወላ ሓንቲ ኣይከብደካን እዩ። ነቲ ድሕሪኡ ድመጽእ ከዓ ምስታ መጀመርያ ጽቡቕ ስለ ዝሰራሕኹ ኣቕሊልለይ ማለት እዩ። ሕጂ ደስ ኢልኒ እየ ሰሪሐያ። ግብረ መልሲ ናይ ሰብከ ከመይ ነይሩ? ኣብ መጀመርታ ስራሕኪ እሞ ከዓ ምስ ዓበይቲ ኣዝያ ብልጽቲ ስራሕ ከመይ ነይሩ ግብረ መልሲ ናይ ብጣዕሚ ጽቡቕ፣ በቃ ጽቡቕ ከምዚ ተኣሽሙ ይገብረካን እዩ። ግን እቲ ሰብ በቃ ወይ ተዋስኦ ጀሚርኪ ከምዚ ኢልኪ እሞ ከዓ ከምዚ በቃ ብቐጥታ ከዓ ናይ ጉንበት ስለ ዝኾነ ከዓ ብቐጥታ ስለ ዝከታተሎ ኩሉ ሰብ እዩ ዝሪኦ። ተገዲዱ እዩ ኩሉ ሰብ ዝሪኦ። በቃ ምክንያቱ ነቲ ምስቲ በዓል ብምዃኑ ገለ መለ ክፍትኻ ኢኻ ትሪኦ። ሕጂ ኩሉ ሰብ እዩ ዝርእየካ። ካብ ሽዑ ተኣሽሙ ትኸውን ማለት እዩ። ኣታ ጀሚረ ስራሕ በስ ሕጂ ሽዑ ክኮርዕ እንዳልካ ኢኻ ትኸይድ። መርሓባ፣ መርሓባ፣ ገለ ገለ ዋላ ቤተሰብ ገለ ኩሉ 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 በቃ ከመይ ተቐቢሎሞ? ስድራ ቤት ከዓ ኣባባ እኳ ብዙሕ ከምዚ ናይ ቤተክርስትያን ሰብ ስለ ዝነበረ ኣብቲ ሽዑ ግዜ ከምዚ ብዙሕ ተኣሽሙ ይገብሮን ነይሩ። እወ ከምዚ እንታይ እዚ ናይ ጽሉላት ስራሕ ገለ መለ እዩ ተኣሽሙ፣ ትምህርቲ ደይትገብሪ ከምዚ ዘይትገብሪ ገለ ኢሉ ተኣሽሙ ይገብሮን እዩ። ካልኦት ኣሕዋተይ ኣደይ ገለ መለ ግን ደሓን እየን ብጽቡቕ እየን ዝቕበልዎ ነይረን። ጽቡቕ። ስለዚ እዚኣ ባብ ኮይና ነቲ ካልእ ስራሕ ኣንጺፋታ ኣብኡ ከለና ጥራሕ ትንክፍ ከነብልና፣ ምክንያቱ ብዝሰፍሐ ኣብ ካልእ እዋን ምስ ህድሞና ነባሪት ዕላል ክህልወና ስለ ዝኾነ ቲተይ። ሕራይ ቲቴ ቀሪባ ድያ ካልኣይቲ? እዋ ሕጂ ዳ ትወርድ እያ በሲላ ሃልና። ከምኣ ትመስል ዘላ ተጋማዲሕ እያ። እዛ መሽረፈትና ክነጥፋ ኢና። የማነይቲ ኢድ ኣብ እዋን ቡን የዕሪፋ። ኣብ ዘበነ ፋን ማለት እዩ። እዚኣ ጌርካ ኣምጣ ኣቢልካ እስኻ። ሽርፍያ ደኣ ሽርፍያ ደኣ ትበሃል ሓደ ወገን ቴክኖሎጂ ሲ ንግዜ የቆጠበልካ። ብጣዕሚ ብዙሕ ነገራት ተቃልለልካ እዩ ቴክኖሎጂ። መጠን ምእራግ መሽረፈት ብደረጃ ሃገርና ከዓ ቀኒሱ ኣሎ። ኣላ ግን እታ መሸፈት ኮይ ተርፍን እያ። ኣላ፣ እቲ መጠን ምእራግ ግን ቀኒሱ። እታ ምድባት ተርፍ ስለ ዘላ። እወ፣ ግን ቀሊና ነመድብደላ፣ ንኣርየላ፣ ቡን ንቕበለላ ስለ ዝኾነት ከኣ ክተርፍ ከኣ ይብላ። እወ፣ ኖ፣ ኖ፣ ኣላ፣ ኣላ፣ እቲ ምእራጋ እዩ። ጽቡቕ። ተዘክሮታት ቲተይ፣ ኣብኣ ኢና ዘለና። እስከ ነታ ስክሪፕት መጀመርያ መን እዩ ሂብኪ? ትዝክርዮ ዶ፣ እታ ሓፍተይ? እወ። ተመስግንዮም ዘለክን፣ ርሑስ በዓል ክትብልዮም ኩሎም መሳርሕትኺ ብሓፈሻ ከኣ እግረ መንገድና ኣብታ ስራሕ ንተሳተፉ እሞ ብድሕሪኡ ክህልወና ይዕላል። እወ፣ ከም ዝበልኩኻ ብምኽንያት በዓል ፋሲካ። በዓል ፋሲካ ከመስግኖም ደሊ፣ መጀመርያ ቦኽሪ ዝሰራሕኩሉ ንዓኣቶም ከመስግኖም፣ ምኽንያቱ ኣብታ ስራሕ ዝነበሩ ፈላሊ ደኣ ከይርስዖም ብዙሓት ስለ ዝነበሩ፣ ግን ንኹሎም ኣብታ ናይ በደላ ዝሰራሕናያ በዛ ኣጋጣሚ እዚ ከመስግኖም ደሊ። ርሑስ በዓል ፋሲካ ይግበረልና ንብሎም ማለት እዩ። ኣብኣ ኸዓ ስክሪፕት ደሃበኒ ደስርሐኒ ማለት ክጅምር ተኣሽሙ ዝገብሮ ኸዓ መምህር ጣዕመ ኣረፋይነ ማለት እዩ። እወ፣ ሕጂ ኣብኣ ተኣሽሙ ገይረ እዚ ዝያዳ። ቅድሚኡ ብዝነበረ ስራሕ ርኢኪ ድዩ ቲተይ ወይስ ከመይ እያ ነይራ? ኖ፣ ኖ። ሕጂ ቅድሚኡ ከምዚ ኣብ ቤት ትምህርታት ብናተይ ድሌት እንደ ተኣሽሙ ከይደ፣ ከምዚ ኣብ ቤት ትምህርታት ሰርሕ ስለ ዝነበርኩ፣ ከምዚ ድራማ ምስራሕ ገለ ብጣዕሚ እየ ዝፈቱ ነይረ። ሕጂ ካብኡ ዝተበጊሰ ማለት እዩ፣ መን እዩ መጀመርያ ናብ ስራሕ ክረኽቦ ዘኽኣልኩ? ንፍስሃየ ወርቅነህ ማለት እዩ። ፍስሃየ ወርቅነህ ከዓ ፍሽ ከመስግኖ ደሊ፣ ምኽንያቱ ኣባይ ብዙሕ ተኣሽሙ ገይሩ እዩ። ደድሕርታ በደላስ ደሓን ናብኡ ደኣ ክንምለሶ ኢና እምበር፣ ማዕረ ክሰርሕ ከለኹ ብዙሕ ተኣሽሙ ገይርዎ ኣባይ። ምኽንያቱ ኣብ ማዕረ እውን ከምዚ ሜይን ኣክተር ቀዳመይቲ ስርሐይ ካልኣይቲ ማለት እዩ። ንሳ ናይ መድረኽ ድራማ ናይ ተኣሽሙ እንድያ ነይራ በደላ ናይ ጉንበት። እቲ ካልኣይቲ ግን ተኸታታሊ ብቴሌቪዥን ዝፍኖ። ተኸታታሊት እሞ ኣብ ኤሪ ቲቪ። እወ፣ ኣብ ኤሪ ቲቪ እሞ ቀንዲ ገጸ ባህሪ እሞ ከዓ መጀመርያ ግዜ ማለት እዩ። ብኣ ስለ ዝጀመርኩ ፍስሃየ ወርቅነህ በዚ ኣጋጣሚ እዚ ከመስግኖ ይፈቱ ፍሽ። ንኹሎም በዚ በዓል፣ በዚ ኣጋጣሚ እዚ ርሑስ ሓድሽ፣ ርሑስ በዓል ፋሲካ ክብሎም እደሊ ማለት እዩ። ሕጂ እቲኣ ዝበልኩኻ እታ ናይ በደላ ግን መምህር ጣዕመ ኣረፋይነ እዩ ተኣሽሙ ገይሩኒ። ጽቡቕ ሰሪሐ ኢኻ ይብል። ጽቡቕ ስለ ዝሰራሕኪ ብድሕሪኡ ከዓ ካብኡ ዕጽፊ ዝኾነ ስራሕ ሂቦምኺ። እወ፣ ከም ዝበልኩ ምስቶም ዓበይቲ ስለ ዝጀመርኩ፣ ኣብቲ ካልኣይ ሳልሳይ ንክሰርሕ እዚ ወላ ሓንቲ ኣይተኣሽሙ ይገበረንን፣ ኣየሸገረንን። ካብኡ ስዒባ ከዓ ናይ ተኸታታሊ ኣብ ሞዛይክ ትቐርብ ማዕረ ትብል ተኸታታሊት ፊልም እየ ሰሪሐ። ኣብኣ ከዓ ሜይን ኣክተር ከም በዓልቲ ሓዳር ንብርሃነ፣ ካፒተን ብርሃነ በዓልቲ ቤት ኮይነ ሰርሕ ነይረ ማለት እዩ። ዝክራ ኢና ታዲያ። ደራሲ ደበሳይ ወልዱ። ደበሳይ ወልዱ ማን ከመስግኖ ደሊ። ርሑስ በዓል ፋሲካ ይገብሮ ደሊ። እዚ ጽቡቕ ነይሩ ሽዑ ኸዓ። ጽቡቕ። ቲተይ፣ ኣዝዩ መሳጢ እዩ። ብዘይ ቀልዓለም ስድራ ቤት ብፍላይ ኣብ ሰንበት ሰንበት ኣብ ዝፍኖ መደብ ኣብ ኤሪ ቲቪ ክከታተሉ ከይ ምስ ጀመሩ፣ ድሓር ናይ ወላዲኺ ዝነበረ ግብረ መልሲ ከመይ ይመስል? ምኽንያቱ ኣብ ቀዳመይቲ ስራሕኪ፣ ኣብ ካልኣይቲ ስራሕክስ ከም ቀንዲ ገጸ ባህሪ እሞ ኸዓ ሰንበት ሰንበት ብሃንቀውታ ሰብ ዝጽበያ። ብድሕሪኡ ዝነበረ እቲ ኣብ ከባቢኽን ዝረኸብክዮ ግብረ መልስን ከመይ ይመስል? እወ፣ ሽዑ ብጣዕሚ ጽቡቕ። ምኽንያቱ ከምዚ ቀጻሊ ሰንበት ሰንበት ስለ ትረአ ዝነበረት ከኣ፣ ወላ ናይ ስድራ ቤት፣ ወላ ናይ መሓዙተይ፣ ወላ ናይ ዝኾነ ጎረባብትኻ፣ ፈተውትኻ፣ መተዓብይትኻ ገለመለ፣ እቲ ሰብ በቃ ኣብ ዝረኸበካ ገለመለ ማራ እዩ ድሕጎስ በቃ። እዋ፣ ከምዚኣ ምስኡ ከም ዘለኻ ኮይኑ ስለ ዝስምዖ ኸዓ። እወ፣ ከምኡ ኮይኑ ስለ ዝስምዖ፣ እንደገና ከምቲ ዝፈልጠካ ሰብ ገለ ኸዓ ማራ እዩ በቃ ድሕጎስ። እዋ፣ ሕጅስ ከምዚ ሕጂ ጀሚርክስ ከምዚ ኢልኪ እሞ ኸዓ ሜይን ኣክተር ምስ ዓበይቲ ተዋሰእቲ ገለ መለ ለካ ሽዑ ዝያዳ ንስኻ ኸዓ በቃ ሞራል ትገብር። እዋ፣ ናይ ብሓቂ። ሕጂ ደስ እናበለኒ እዩ ዝሰርሖ ነይረ። ምኽንያቱ ከም ዝበልኩኻ ኩሉ ሰብ ከምዚ ጽቡቕ እንዳተባብዐካ፣ መሳርሕትኻ ድዩ ወላ ቤተሰብካ ገለ መለ ኩሉ ደስ እናበሎ ስለ ዘዕልለካ ዝያዳ ኸዓ ንስኻ ትፈትዎ። ጽቡቕ፣ ጽቡቕ። ሕራይ፣ ካልኣይቲ ኸዓ ሕጂ ብሃንቀውታ ኢና ንጽበ ዘለና። እዋ፣ ናይ ግድን፣ ናይ ግድን። ናይ ግድን፣ ክሳብ መወዳእታ ከምታ ኣይትቐጥን ኣይተብል እያ ትመስል ዘላ። ከምዛ ናይ ዊስኪ ኢላታ እንድያ ሓንቲ ዊስኪ እንድያ ቲተይ። እዋ፣ እዋ፣ ዊስኪ ወይ ከዓ ጥራይ ስዋ። ግን እዛ ሒዝኩማ ድመጻኹም ፓናታ እንዳተኾነ ደይና ቁርሳ። እዋ፣ ካብዛ ቅጫ ከይትጥዕም እያ። ጥዕምቲ ቅጫ ኣላ ቁርሲ ቡን ንሳ ኢና ንበልዕ። እወ፣ ከም ልምድስ ጋሻ ሒዝዎ ዝመፀ ቁርሲ ቡን ስለ ዝቆረስ ኢለ። ኣብ ኩሉ ኣውደ ዓመታት ኩሉ ስለ ዝወዓልና ከዓ ዘሎ እኹል እዩ መሊኡ ሽሻይ። ዝበለፀ ከዓ እዚ እንሀለ ቀሪብክልና። ባዕልኻ ዝሰንከትክልና። ብልዑ፣ ብልዑ፣ ሓዙ። ንበልዕ ኣለና፣ ንበልዕ ኣለና። ፅቡቅ፣ ፅቡቅ። ጥዑም ዕላል ናይ ብሓቂ ግዜ ሂብና ብዝበለፀ ብዝሰፍሐ ኣብ ህድሞና ነባሪት ዕላል ክህልወና እዩ ቲቲኖ። ምስ ኩሉ ስራሓትክን ድሕረ ባይታን ዝተኣሳሰር ሰፊሕ ዕላል ክህልወና። ሕጂ እዚኣ ናይ ኣውደ ዓመት ጥራሕ እንድያ ነይራ እሞ ኣዝያ ጥዕምቲ ዕላል ከዓ ትዕልልና። እዚ ኣጋጣሚ እዚ ኣብ ስራሕ ምሳኺ ዝነበሩ ሰባት ካብ ናይ ስነ ጥበብ ፍንትት ኢሎም ንዘለውን ንዘለዋን ርሑስ በዓል ክትብልዮም ዕድል ክንህበኪ እሞ ካልኣይትና ቀዲሕና ናብ ዕላልና ክንቀጽል ኢና። ንፈተውትኺ ንስድራ ቤትኪ። እወ፣ በዚ ኣጋጣሚ እዚ ንስድራ ቤተይ፣ ነደይ ወላዲተይ ልኡል፣ ንኣሕዋተይ ግደይ፣ ሳባ፣ ሰናይት፣ ፋኑስ፣ ራህዋ፣ ሳሮን፣ ሓደ ሓወይ ደለ ንሱ ከዓ ፍጹም፣ ንኩሎም ርሑስ በዓል፣ ርሑስ በዓል ፋሲካ ይግበረልኩም። በብዘለናዮ ሰላም ዘለዎ ግዜ ይግበረልና። ኩሎም ፈቱ። ኣሜን። ንመሳርሕትኺ ኣብ ጥበብ። እወ፣ ንመሳርሕተይ ንኩሎም ኣብ ስነ ጥበብ ዘለዉ ወላ ብካልእ መሓዙተይ፣ ጎረባብተይ፣ መሓዙተይ ሰላም ክብሎም ደሊ። ርሑስ በዓል ፋሲካ ንኩልና ይግበረልና። ኣሜን። ጽቡቅ። እና ድማ ንዓኽን ንቤተሰብክን ንኩሎም ፈተውትኽን ብፍላይ ከዓ ንደቅኽን ንስድራ ቤትክን ርሑስ በዓል ፋሲካ። ኣሜን። ንዓኻትኩም ከዓ ሪሓ። የቐንየልና። የበሉ ንቀደም ካልኣይቲ ቡና ትቕዳሕ ኣላ። ካልኣይቲ ትቕዳሕ ኣላ። እኮ። ጨረር እያ ትብል ኣላ። እዋ። እቲ ድምፂ ሲ። ኢልና ንሪኣ ዘለና ቲቲ። ኣቤት ድምፂ። ሄላ ሓፍተይ እዚኣ ናባኺ። ኣሬ ከዓ ኮፍ በል። ሽሻይ ኣላታ ዓፍ ዓፍ ኢላ ኣላ እሞ። ሽሻይ፣ ሽሻይ፣ ሽሻይ። ወይ ድመፃኒ ዘሎ። ኣሰይ፣ ኣሰይ፣ ኣሰይ። ናይ ኣውደ ዓመት ኣላታ። ሽሻይ ሃብኪ ቲቲ ሓፍተይ። ዋ፣ ጥዑም። ጥዑም። ኣዝዩ መሳጢ ዕላል ቲቲኖ። ንድሕሪት ቁሩብ ምልስ ኣቢልና ክንኸውን። እወ፣ ናይ ብሓቂ። ማዕረ ክንደይ ህዝቢ ናፊቐኪ ሲ። እወ። ዝያዳ እቲ ዝወሃብ ርእይቶታት ክትዕዘቢ ኢኺ። እወ፣ ናይ ግድን። እቲ ኮመንት ሲ ብጣዕሚ በቃ ምስቲ ኩሉ ነዊሕ ነገር። ተፈለናዮ፣ ንስኻትኩም ከዓ ንዓና ኣበይ ኣለዉ ኢልኩም ደሊኹም ዘኪርኩምዎ ኣብዚ ክቡር በዓል ምምፃእኹም ብጣዕሚ እየ ከመስግነኩም ዝፈቱ። ቲተይ፣ ንክንደይ ዝኸውን ፍንትት ኢልኪ ኣለኺ ካብ ስራሕ? ክንደይ ዓመት ኮይኑ? ክንደይ ዓመት ምበለ? በዚ ወደይ እየ ዝዝክሮ። 9 ዓመት። 9 ዓመት። 9 ዓመት። ምኽንያቱ ሽዑ መወዳእታ ዝሰራሕኽዋ ንጣብ ዝኽሪ ዘመን እንድያ ነይራ። ተኸታታሊት ኣብቲ ቲቪ ኤሪ ትቐርብ ዝነበረት። እወ። ዳሕራይ እዚ ዳርጋ ኣብቲ ነዊሕ ግዜ እያ ወሲዳትልና ነይራ ናይ፣ እወ፣ ንጣብ ዝኽሪ ዘመን። ናተይ ስራሕ ዝበዝሐ ኣብ ደቀምሓረ እዩ ነይሩ። በዓልቲ ባር ኮይነ ዝሰርሕ ስለ ዝነበርኩ፣ ኣብ መንጎ ነፍሰ ጾር ኮይነ። ሕጂ ዳርጋ ኣብቲ ናይ መወዳእታ ሲን ከማን ንእሽተይ ነፍሰ ጾር ኮይነ እየ ዝሰርሕ ነይረ። ሕጂ ድሕሪ እየ ካብ ስነ ጥበብ ደው ኢለ ማለት እዩ። ስለዚ 9 ዓመት ኮይኑ ኣሎ። ዓመት ኮይኑ ኣሎ። መሰልታ ናይ ናታን። ናታን። ሕጂ 9 ዓመት ካብ ስነ ጥበብ ተኣሊኻ፣ ካብ ፈተውትኻ፣ ካብ ኩሉ ተኣሊኻ ምጽናሕ ከቢድ እዩ። ንስኹም ግን መሊስኩምና ኣለኹም። ጽቡቅ፣ ጽቡቅ። ገጽታ ንናፍቓ፣ ዘኪርኩም መጺኹምና። ጽቡቅ ኣጋጣሚ። እወ። ንሕና ኣዚና ስለ ንናፍቐኪ ብኸምኡ ኢና በቃ ምስ ቲቲ ክንውዕል ኣለና። እወ፣ ናይ ብሓቂ ጽቡቅ ጌርኩም። ኩሉ ስራሕኪ እንድሕር ጥዒምኪ ተስፋ ንገብር ናብ ጥበብ ተመሊስኪ ክትሰርሒ። እወ፣ ቴሌፎን ኣብ ኩሉ ግዜ መስመር ኣለና። ክንምለስ ኢና። ጽቡቅ፣ ጥዕምቲ እውን፣ ጥዕምቲ እውን። ተማጉ። ርሑስ በዓል፣ ርሑስ በዓል። ኣሜን። ህዝቢ ኤርትራ ውሽጢ ሃገርና ወፃእን ብምዃን ነዚ መደብ ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክንን ተኸታተልቲ፣ ምዉቕ ዕላል ምስ ስነ ጥበባዊት ቲቲ ኢና ነካይድ ዘለና። ርሑስ ኣውደ ዓመት ንመላእ ህዝቢ ኤርትራ፣ ብፍላይ ድማ ንጅግና ሓይልታት ምክልኻል፣ ዓመተ ሰላም፣ ዓመተ ራህዋ፣ ዓመት ዓመት ንብሎ፣ ንዓመታ ከምዚ እዋን ብዝበለጸ፣ ብዝሓሸ የራኽበና ኢና ንብል። ስለዚ ከምኡ ኮይኑ ከዓ ተራኺብና ኣለና እሞ፣ ኣብ ሎሚ ኮይንና ከዓ ንዓመታ ብዝበለጸ ንብል ኣለና እሞ፣ ቲተይ ምዉቕ ዝኾነ፣ ጥዑም ዝኾነ ዕላል እዩ ብዘይ ቀልዓለም። ናይ ብሓቂ። ፈጺሙ ዘይሙነ፣ ግን ምስ ሳልሰይቲ ቡንን ሕቶታትና ከዓ እናተዛዘመን እዩ ዝኸይድ ዘሎ። ግን ከምቲ ዝበለኪ ኣሬ፣ ኣብ ቀጻሊ ብሰፊሕ ኩሉ እቲ ስነ ጥበባዊ ስርሓትኪ ከተዕልልና ንነዊሕ ሰዓታት ክንሕዘኪ ኢና። ኣብቲ ህድሞና ነባሪት ኣብቲ ስቱድዮና ክንዕድመኪ ኢና ማለት እዩ። ሎማዓንቲ ናይ ኣውደ ዓመት ናይ ወግዒ እውን ኢልና ኢና ጸዊዕናኪ። ጽቡቕ፣ ጽቡቕ። ቲቴ፣ ከምዚ ኣድማ ኣቢልኪ ክትነግርና ጸናሕኪ፣ ንከባቢ 9 ዓመት ነቲ ናይ ስነ ጥበባዊ ስርሓት ተፈሊኽዮ ኢኺ። ኣብ ካልእ ስርሓት ኣብ ምንታይ ትነጥፊ? ኣብዚ ግዜ እዚ እንታይ ኢኺ ትሰርሒ ዘለኺ? እዚኣ ካብ ስነ ጥበብ ዕርዩ ፍልይ ዝበለ እዩ። ሕጂ ነጋዲት ክብሎ ይበርጽ ማለት እዩ። ጽቡቕ። ኣብ ንግዲ ዓለም እየ ሕጂ ዘለኹ። ዱባይ፣ ቱርኪ ይመላለስ ማለት እዩ። ጽቡቕ። በቃ ዝበዝሐ ህይወተይ ኣብ ከምኡ እየ ዝነጥፍ ዘለኹ ሕጂ። እሞ ይግረማ ዶ ብሓፈሻ፣ ኣብቲ ናይ ንግዲ ዓለም ምስ ኣዴታት ድዩ ምስ ኣሕዋትኪ ክትገሺ ከለኽሲ፣ ዋይ እዛ ተዋሳኢት፣ ብዛዕባ ስራሕ ከዕልላኺ ዶ ይተሓቲ? እሞ ሽግር፣ ሽግር። ዝበዝሐ ግዜ ትራንዚት እንዲኻ ትጥቀም። ብዝኾነት ነፋሪት ክትመጽእ ከለኻ ትራንዚት ኣብ ዝኾነት ሃገር ተኣሽሙ ትገብር ከለኻ፣ ሕጂ ካልእ ካባና ካብቶም ንመላለስ ንዱባይ ገለ ንቱርኪ ካልእ ሰብ ክሕወሰካ ከሎ እቲ ሰብ ይግረም እዩ። ዝያዳ እሳተን ሕጂ ስለ ዝለመዳኒ፣ ብዙሕ ተኣሽሙ ይኮና። መሳርሕተይ ኮይነን ለሚደናኒ እየን። እቲ ካልእ ሰብ ከይረኸበካ ማለት ነዊሕ ዓመት ስለ ተፈለኻዮ ክረኽበካ ከሎ፣ እዋ፣ እዚኣ ደኣ እታ ተዋሳኢት እንድያ። ሕጂ ቁሩብ ከኣ ስለ ዝረጎድኩ ካብቲ ዝነበርክዎ፣ እዋ፣ እሳ ድያ ገለ መለ ይብል። ሕጂ እተን ምሳይ ዘለዋ ገለ፣ እወይ፣ እወ እሳ፣ ወይ ከኣ ባዕለን ከምዚ፣ ይምልሳልኪ። እወ። ሕጂ፣ እወ፣ ኣነ ዋላ ንኽትነግሮም ከለኻ፣ እወ፣ ተኣሽመ ይብሎም። ኣነ ሕጂ፣ ኖ፣ ኖ፣ ኣበና ንፈልጠኪ ገለ፣ እስ እቲኣ ተዋሳኢት ድያ? እወ፣ ሓፍታ እየ፣ ከምዚ ሓንሳእ ስጋዕ ዝረጋግእ። ኖ፣ ኖ፣ ከምዚ ዘመድኩም እየ ገለ መለ። እወ፣ ኣበይ ዘመድና ደኣ? እዋ፣ ሽዑ ከምዚ ኢለ ኣብ ቴሌቪዥን እየ ትፈልጡ ኢኹም፣ ተዋሳኢት እየ። ሽዑ ሰብ በቃ ይጽለል። እዋ፣ ኣለኺ ዲኺ ነዊሕ ዓመት ጠፊእኺ ገለ መለ ኢሉ ሰብ ተኣሽመ ይገብረካ። ሕጂ ኣብቲ መንገዲ ብዙሕ እዩ ዘጋጥመካ። ሕጂ ዝያዳ ኸኣ ካብቲ ሰብ ማዕረ ክንደይ ተፈሊኻ ከም ዘለኻ፣ ወይ ከኣ እቲ ሰብ ማዕረ ክንደይ ናፊቕካ ኣሎ፣ ከም ዝጠፊእካዮ ኣለኻ፣ ብኡ ኢኻ ተኣሽሙ ትርእዮ። ሕጂ እቲ ሰብ በቃ ክረኽበካ ከሎ ብጣዕሚ እዩ ተኣሽሙ ዝኽእል። ነዊሕ ስለ ዝተፈለኽዮ እቲ ሰብ እውን ኣብ ዓዲ ዘለኺ እውን ኣይመስሎን ይኸውን። እወ፣ መብዛሕትኡ ሰብ እውን ከምኡ እዩ። ሕጂ ከምዚ ዝብለኪ ክመጽእ ከለኹ ኣብ መንገድና ከምዚ ጌሸ ዝመጽእ ዘለኹ፣ ዝኣቱ ዘለኹ እዩ ዝመስሎ። ሕጂ ኖ፣ ኖ፣ ኣነ ከምዚ ኢለ ኣስመራ እየ፣ ኣበይ ትነብሪ ገለ ብለካ፣ ኣስመራ እየ ዘለኹ ኣነ። እሞ እንተ ጠፊእካ ካብዚ ኣርቲ ክመጽእ እየ ወይ ገለ ኢልካ ተኣሽሙ ትገብሮ። ስራሕ እዩ ዘይጠዓመ ገለ ኢልካ ነቲ ፈታዊኻ ተረድኦ። ፈታዊኻ ተረድኦ። እምበር ብዙሕ ተኣሽሙ እዩ ዘሎ፣ ብዙሕ ሕቶታት እዩ ዘሎ ኣብቲ መንገዲ። ብጣዕሚ፣ ብጣዕሚ ትተሓዚ፣ እወ፣ ብጣዕሚ። ምክንያቱ 9 ዓመት ከኣ ነዊሕ ስለ ዝኾነ። ብጣዕሚ። ነዊሕ እዩ፣ ብጣዕሚ። ሕጂ ከምዚ ገሊኡ ሰብ ከም ዝበልኩኻ ዘለኻ ኣብ ኣስመራ ኣይመስሎን፣ ድወጻኻ ይመስሎ። እወ። ሕጂ ኣብ ኣስመራ ኮይኑ ከኣ ከምዚ ዘይረኽበካ ማለት ዘይርእየካ ሰብ እውን ክህሉ ስለ ዝኽእል፣ ክረኽበካ ከሎ ኣብቲ ዝረኽበካ ኣጋጣሚ ወይ ኣብ ውራያት ድዩ ገለ መለ ወላ ከም ዝኾነ ክረኽበካ ከሎ ማራ እዩ እቲ ሰብ ተኣሽሙ ዝኸውን። ሕጂ ደስ እዩ ዝብለካ ብሓጺሩ። እወ፣ ምክንያቱ እዚ ማዕረ ከምዚ ዓይነት ክብረት ኣለና፣ እወ፣ ከምዚ ዓይነት ፍትወት ኣለዎ ትኸ። በቃ እታ መኽሰብና ከኣ እሳ ንሕና። ትኽክል፣ ትኽክል። ብሓቂ። ከመይ ትናፍቕ እየ ትተይ? እወ፣ ትናፍቕ። ኣብ ካልእ ዓለም ስለ ዝኾነ እቲ ስራሕ ናይ ንግዲ። እወ፣ ኣይራኸብን እዩ። እወ፣ ትናፍቖት ሕጂ ማራ እንዲኻ ትናፍቖ ከም ዝብለካ ማለትሲ፣ ዝነበረ ህይወት ኣብቲ ናይ ትሬኒንግ ቦታ፣ ናይ ልምምድ ቦታ፣ ናይ ስእሊ ቦታ ገለ ከድካ፣ ካብ ስድራ ቤትካ ወጺኻ፣ ምክንያቱ ካልእ ሰብ ኢኻ ሽዑ ትረክብ። ምክንያቱ ካልእ ሰብ ኢኻ ትኸውን፣ ወላ ንስኻ ከማነይ ተኣሽሙ እንዳኾንካ ኢኻ ትኸይድ። ሕጂ ኩሉ ኢኻ ትናፍቖ። ምስቲ ናይ ኮሜዲ ምስ በዓል ማይናስ ትሰርሖ፣ ምስ በዓል ሲዚኖ ገለመለ እንዳተጻወትካ ኮሜዲ ትሰርሖ፣ ካብኡ ውጽእ ኢልካ ከኣ ናይ ድራማ ተኸታታሊ ትሰርሖ ገለመለ፣ ኩሉ ነናቱ ህይወት ኣለዎ። ሕጂ ንኹሉ ኢኻ ትናፍቖ። እቲ መሳርሕትኻ ገለመለ። ተዘካሪ ግዜ ከኣ ኣሕሊፍኪ ከም ዝበልክና ከኣ ምስ ኩሎም እቶም ዓበይቲ ዝበሃሉ እወ፣ ምስኣቶም፣ ምስ ኩሎም፣ ኣነ ከኣ እቲ ዕድል ዝገበርኩ ከም ዝበልኩኻ ምስ ዓበይቲ ስለ ዝጀመርኩ፣ ድሕሪኡ እውን ወላ ኮሜዲ ምስ በዓል ሲዚኖ ማይናስ ገለ ስለ ዝሰራሕኩ ንኹሉ ተንኪፈዮ እየ። ሕጂ ምስቶም ፍሉጣት ስለ ትሰርሕ ዝያዳ ትናፍቖ ኢኻ ነቲ ህይወት። ብሓቂ። እወ፣ ንኮሜዲ ምስ በዓል ማይናስ ትዝክሮ፣ ንበዓል ሲዚኖ፣ እሙን ኣውቲስታ ምስ በዓል ሲዚኖ ገለመለ ማራ ኢኻ እናሰሓቅካ ትሰርሕ። ባዕሉ ሲዚኖ ስለ ደስሕቐካ ትሰርሖ ዘለኻ ከማን ኮይኑ ይስምዓካ። እንዳሰራሕካ ኢኻ። እንዳተዘናጋዕካ። ሕጂ ኩሉ ጥዑም ኣብ ገጊዜኡ ማለት እዩ። ጽቡቕ፣ ተስፋ ንገብር ኣብ ጣዕመኪ ግዜ ናብ ጥበብ ክትምለስና፣ ምክንያቱ ብዙሕ ሰብ እዩ ናፊቕኪ ዘሎ ቲቲ ሓፍተይ። ኣዚና ኢና ነመስግነኪ ከምዚ ዓይነት ምዉቕ ዝኾነ ዕላል። ኣውደ ኣመትሲ ካብተን ተዘከርቲ ኣውደ ኣመት እየን። እዋ፣ ቲታ ሓፍተይ፣ ናይ ብሓቂ ንሕና እውን ባዕልና ኣዚና ተሓጒስና ኣለና። ነዊሕ እዋን ኢና ናፊቕና ከማን፣ ምክንያቱ ዋላ ኣብ ኣስመራ ከለናስ ምስቲ ስራሕኪ ምስቲ ምንቅስቃሳት ብዙሕ ስለ ዘይንርእየኪ፣ ኣነ ብወገነይ ማለት እየ፣ ስለ ዘይረኸበኪ ኩላትና ዲና ቢዚ ኮይና ሸንከለውለው ክንብል። ግን ብጣዕሚ ጽቡቕ ቲታ ሓፍተይ፣ ኣዚና ተሓጒስና ኣለና። የቐንየልና፣ ኣዚና ኢና ነመስግን። ቲተይ ብዝገበርክልና ምቕሉል ዝኾነ ኣቀባብላ፣ ብዘይ ቀልዓለም ኣዝዩ መሳጢ ዝኾነ ዕላል፣ ብስም ተኸታተልትን ብስም ኩሎም ኣፍቀርቲ ስነ ጥበብን ኣዚና ኢና ነመስግነኪ። የቐንየልና፣ ክብረት ሃበልና፣ ርሑስ ኣውደ ዓመት፣ ክብረት ሃበልና ቲታ ሓፍተይ። የቐንየለይ ኣሬ ሓወይ፣ ኣነ ኸዓ ንዓይ ኣኽቢርኩም ዘኪርኩም ከምዚ ኢልኩም ምምጻእኩም ብጣዕሚ እየ ደመስግነኩም። የቐንየለይ። ንዓኹም ከኣ ርሑስ በዓል። ነባሪት ህድሞና ከኣ thank you። ንኹልኹም ርሑስ በዓል ክብል እፈቱ። ኣሜን። የቐንየልና። ንሕና ከዓ ክብረት ይሃበልና። ብጣዕሚ ኢና ነመስግነኪ። ከምዚ ጌርኪ ኩሉ ሽሻይኪ ኣዳሊኺ ብኽብረት ብምቕሉልነትን ከምዚ ጌርኪ ምሳና ምውዓልኪ ክትዕልልና እውን ብዓብዩ ፍቓደኛ ምዃንኪ ብጣዕሚ ኢና ነመስግነኪ። ንዓኽን ንኽቡራት ስድራ ቤትክን ስድራ ቤት ሃብተኣብን ንኹሎም ኣሕዋትኪ ኣብ ዝተፈላለየ ቦታ ዘለዉ ከዓ ደጊምና ደጋጊምና እንቋዕ ናብ ብርሃነ ትንሳኤኡ ብሰላም ኣብጽሓና ክንብለልኪ ንደሊ። ኣሜን። የቐንየለይ፣ የቐንየለይ። ጽቡቕ። የቐንየልና። Thank you ኣሬ ሓወይ። ሳልሰይቲ ቀደም ብሉ ሳልሰይቲ ቡን። ኣሬ ከምዚ ንቐደም ዝብሎ ዘሎ እቲ ንዓና ጥራሕ ኣይኮንክን ኣስቲኽና፣ ንኹሉ ኦድየንስ ብመስኮት ናይ ቴሌቪዥን ዝከታተለኪ ዘሎ እውን ንኹላቶም ኢኺ ኣስቲኽዮም እሞ ክብረት ሃበልና። የቐንየልና። ዘይምጓሎ ኢኻ ደሎ። መጸት። መጸት። ስጋዕ በረካ ትመጽእ ዘላ ትርኢ ኣለኻ። ብሓንቲ ጣዕማ ኣይቀየረትን። ሳልሰይቲ እውን ብሓፋሳ እያ ዘላ። ከምታ ናይ መጀመርታ ኣወል እያ ዘላ። ናይ መወዳእታ ናይ ማለት እዚኣ። በረካ ኢልና ዲኻ ምጽዋዕ እታ ሳልሰይቲ? ሰለስተ ኣወል ኢና ሰቲና። ካብ ሳልሰይቲ ክልተ ኣወል ሰቲና ኣለና፣ ሳልሰይቲ እውን ሳልሰይቲ እውን፣ እወ፣ ከምቲ እያ ትመስል ዘላ፣ ሓፋስ። ሕራይ ኣሬ ሓወይ፣ ከምዚ ኢልኩም ኣውደ ኣመትኩም ሓዲግኩም፣ ስድራ ቤትኩም፣ ፈተውትኹም፣ ንዓይ ድሕሪ ነዊሕ ከምዚ ኢልኩም ኣዘኻኺርኩም ንተዓዘብቲ ክተቕርቡኒ ምፍታንኩም ብጣዕሚ እየ ደመስግን። ካሜራማን፣ ኣሬ ሓወይ፣ ሄሉ፣ ንኹልኹም ህድሞና ነባሪት የቐንየልና። ርሑስ በዓል። Thank you። እወ፣ ርሑስ ኣውደ ኣመት ኣብ ዘለናዮ። ርሑስ ፋሲካ ይግበረልና ክብል እፈቱ። በዚ ኣጋጣሚ እዚ ወደይ ከኣ ኣብ ሳዋ ዘሎ ከኣ ምስ ኣዕሩኽትኻ ምስ ፈተውትኻ ርሑስ በዓል ፋሲካ ክገብረልካ ይምነ ይብል። ንኹልና ርሑስ በዓል። ርሑስ በዓል ንብሎ። ጽቡቕ ዕድል ናይ ማትሪክ ግዜ ከኣ ንምነየሉ። ጽቡቕ ዓላማይ። ዓላማይ። የእኪልክስ ዓላማይ ኮይኑ። ተማሃራይ መሲልና ጸኒሑ። 35 ዙር እዩ። ዓላማይ ኣብ ሳዋ ኣሎ። ምስ ኩሎም ኣዕሩኽቱ ምስ ፈተውቱ ርሑስ በዓል ትንሳኤ ይግበረልካ ይብሎ ክፈቱ። ኣብዚ ዘሎ ምሳይ ከኣ ናታን ከኣ ርሑስ በዓል ናታን ወደይ ከኣ ብሎ ደሊ። ኣሜን፣ ኣሜን፣ ኣሜን። የቐንየልና፣ የቐንየለይ እምበር ኣነ ብጣዕሚ የቐንየለይ። ንሕና ኢና ነመስግነኪ ቲቲ። ጽቡቕ። ምሳና ዝወዓሉ ቀረጽቲ ካሜራማን፣ ካሜራማን ዘማዳ፣ ካሜራማን ቢናን ቤንጆ፣ ኣካያዲ ስራሕ ሄርሞን ሄሬ፣ ምስ ኩሎም ህድሞና ቲም፣ ኩላትኩም ብሓፈሻ ነዚ ስራሕ እዚ ዕዉት ዝገበርኩም መሳርሕትና ድማ ኣዚና ነመስግነኩም። ኤዲተራትና እውን ነዚ ኩሉ ኣቀናቢረን ናባኹም ዘብጽሓ ኣብ ስቱድዮና ኣብ ህድሞና ነባሪት ዘለዋ ኩለን ኣሕዋትና፣ ርሑስ በዓል ምስ መላእ ስድራ ቤትክን ክንብለክን ንፈቱ። ደጊምና ደጋጊምና ንመላእ ህዝቢ ኤርትራ ርሑስ በዓለ ፋሲካን በዓለ ትንሳኤን የቐንየልና። ሳልሰይቲ ቡና ሰቲና ነባርኽ ኢና። ኣብ ዘለኹሞ ሰላምን ጥዕናን ክብረት ሃበልና። ስለ ምክታልኩም ኣዚና ነመስግን። Thank you። የቐንየልና። ቤተ።